ብዛዕባ ቃል ኣምላኽ ኢና ንመሃር ዘለና። ሎማዓንቲ ዝትንክፎ ስልጣን ወይ ከዓ ፍጹም ስልጣን ቃል ኣምላኽ ዝብል እዩ። ቃል ኣምላኽ ፍጹም ስልጣን እዩ ዘለዎ። ናብ ዛዕባኡ ጎይታ ክምህረና እዩ። እስኪ ንጸሊ እሞ ካብ ክፍሊ መጽሓፍ ቅዱስ ሓደ ክልተ ጥቕሲ ክንበልኩም እሞ እስኪ ጎይታ ሎማዓንቲ እውን ዝምህረና ኣለዎ። ቃል ኣምላኽ ፍጹም ስልጣን ኣለዎ ኣብ ህይወትና። ኣሜን። ንስኻ ግና ካብ እንመን ከም ተምሃርካ ፈሊጥካ፣ ነተን ካብ ቁልዕነትካ ጀሚርካ ብእምነት ብክርስቶስ የሱስ ንምድሓን ከለብማኻ ዝኽእላ ቅዱሳት ጽሑፋት ፈሊጥካ፣ በተምሃርካዮን ተረዳእካዮን ጽናዕ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ፣ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም ኢሉ። እስከ ጎይታ ሎማዓንቲ ዝምህርና እስከ ቃሉ እዩ። መሰረት እምነትና ቃል ኣምላኽ እዩ። ኣነ ንስኻትኩምን መሰረት እምነትና ቃሉ እዩ። እና እስከ ናብ ቃል ኣምላኽ ሎማዓንቲ ብዛዕባ እቲ ቃሉ ከነጽንዕ ኢና። እስከ ዲያብሎስ እንታይ ይገብር ኣሎ? መጽሓፍ ቅዱስ እንታይ ኢሉ? ሰይጣን ከይዕብለናስ ውዲቱ ኣይንስሕቶን ኢና ኢሉ። እስከ ውዲት ዲያብሎስ እንታይ ኣሎ? ኣቐዲምና ኣነ ንስኻትኩም ብመንፈስ ቅዱስ ተራኢና ቀዲምናዮ ክንጸንሕ፣ ውዲቱ ፈሊጥና ክነፍሽሎ እዩ ፍቓድ ኣምላኽ። እና እስኪ ብዛዕባ ቃል ኣምላኽ እየ ሎማዓንቲ እውን ክዛረብ። ስልጣን ቃል ኣምላኽ ክሳብ ክንደይ ምዃኑ ኣብ ህይወትና ብዛዕባ እየ ክዛረብ። ጎይታ ድማ ክረድኣና እዩ። ጎይታ ስለዚ ምሸት ነመስግነካ ኣለና። እግዚኣብሔር ኣእጋርና መሪሕካ፣ እግዚኣብሔር ስጉምትና ኣጽኒዕካ፣ ብሰላም ክንመጽእ እግዚኣብሔር ሓይሊ ዝሃብካና፣ ዝረዳእካና፣ ዝቐጸልካና ንስኻ ምዃንካ ንእምን ኣለና። ካብ ርእስና ሓንቲ ክንገብር ከም ዘይንኽእል ኣብ ቅድሜኻ ንእምን ኣለና እግዚኣብሔር። ናብ ቤትካ እኳ ዝመጻና ሳላኻ እዩ እግዚኣብሔር። ኣብ ቅድሜኻ ክንብርከኽ ሓይሊ ዝሃብካና ንስኻ ኢኻ እግዚኣብሔር። ኣብ ቅድሜኻ መጺና ክንዝምር ሓይሊ ዝሃብካና ንስኻ ኢኻ እግዚኣብሔር። እዚ ንፈልጦ ኣለና፣ ንርድኦ ኣለና እግዚኣብሔር። ነመስግነካ ኣለና ጎይታ። ሕጂ ድማ ንኸንቱ ይኣከብካና እሞ ክትዛረበና ብቓልካ ጌርካ እግዚኣብሔር ናብ ገዛእ ርእስኻ ክስሕበና፣ ዲያብሎስ ዝገብሮ ውዲቱ እግዚኣብሔር ኣቐዲምካ ከተፍልጠና እሞ ከተለብመና እግዚኣብሔር ናባኻ ገጽካ ክስሕበና እግዚኣብሔር ኣብዚ መጨረሻ ቀይናንን ጠዋይን ወለዶ እግዚኣብሔር ካብ ኩሉ ክፉእ ተሓሊና ክሳብ መጨረሻ እሙናት ንኸውን ባሮትካ ክንከውን ክትረዳእና ሎም ምሸት እሙን ዝገብረና ቃልካ ለኣኸልና። ጎይታዬ ኣብ ቅድሚ ኩሉ ዘሎ እግዚኣብሔር ዓለምን ክፍኣታን ስውር ኣሰራርሓኣን ካብኡ ክስውረና ዝኽእል ቃል ለኣኸልና እግዚኣብሔር። ኣብ ዓለም ኣለና፣ ነገር ግን ካብ ዓለም ኣይኮንናን እሞ ጎይታ ካብ ዓለም ዘይኮነ ናብራ ክንነብር እግዚኣብሔር ብሓቂ ንመንግስትኻን ንዓኻን ኣኽቢርና ሙሉእ ዘመንና ክንሓልፍ ነዚ ዝኸውን ቃል ክትበና እግዚኣብሔር ሎሚ ምሸት ዘበርትዓና ዘተንስኣና ካብ ጎዳጉዲ ጥፍኣትና ካብ ጭንቀትና ዘውፅኣልና ቃል ለኣኸልና። ጎይታዬ ኣእምሮና ክፈቶ፣ ልቡና ኣብርሃዮ እግዚኣብሔር። ቃልካን መንፈስ ቃልካን ኣብ ማእኸልና ኣፍስሶ። ንስኻ ኣይትከልከል እግዚኣብሔር። ኣብዚ ዝኸውን ኩሉ ንስኻ፣ ኩሉ ካባኻን ንኣኻን ብኣኻን እዩ። ክብሪ ዝግብኦ ብዘይካ ንስኻ ከም ዘየልቦ ንእምን ኣለና። ክብሪ ንህበካ በተፍቅሮ ወድኻ የሱስ ክርስቶስ ስም ኣሜን። ጎይታ ባረኽ። ንጎይታ ዶ ክብሪ ንሃቡ? ግብኦ እዩ ክብሪ ንኣምላኽ እውን። ጎይታ ባረኽ። ሎማዓንቲ ንምሃሮ ስልጣን ቃል ኣምላኽ እዩ ዝብል። እዛ ኣብ ቅድመይ ዘላ ተትውልዑለይ ከመይ ጽቡቕ ነይሩ። ጎይታ ባረኽ። እና የማና ሓውና ተሎ ኮይኑ ተዝኸፍተለይ ጽቡቕ ነይሩ። እሺ፣ ክብሪ ንኣምላኽ እውን። ሎማዓንቲ ንምሃሮ ፍጹም ስልጣን ቃል ኣምላኽ ዝብል እዩ። እንታይ ማለት ምዃኑ ሙሉእ ብሙሉእ ከይገልጾ ክእል እየ። ሙሉእ ብሙሉእ ከይገልጾ ክእል እየ። በብእዋኑ ግን ቀስ ኢለ ክገልጾ እየ። ስፍሕ ዝበለ ትምህርቲ ስለ ዝኾነ ሎማዓንቲ ግን እቲ ስልጣን እንታይ ማለት ምዃኑ ገለገለ ክዛረብ እየ። ቅዱሳን፣ ዲያብሎስ ንዓይ ንዓኻትኩም ጥራይ ዘይኮነ ንቤተ ክርስቲያን ከውድቕ እንታይ ዝገብር ዘሎ ይመስለኩም? ምናልባት ቤተ ክርስቲያን ከውድቓ እንድሕር ኮይኑ ከመይ ገይሩ ከውድቓ ይኽእል ኢልና ንሓስብ ኮን ንኸውን። ዝገርመኩም ኣነ ንስኻትኩም መሰረትና ቃል ኣምላኽ እዩ። ኣብቲ ቃል ተሰረተ ህይወት ንነብር፣ በቲ ቃል ንምራሕ፣ በቲ ቃል ድማ ብህይወት ነብር። እና ዲያብሎስ ኣብ ዘመንና እንታይ ይገብር ከም ዘሎ ክነግረኩም። ንቃል ኣምላኽ ስልጣኑ ብምውሳድ መሰረትና፣ እቲ ቀንዲ ዓንዲ ህይወትና ማለት እዩ። እዛ ገዛ እዚኣ መሰረት ዝተሰረተትሉ መሰረት ኣለዋ። ብፍላይ ዓንድታት ኣሎ። እዛ ዓንዲ እንድሕር ቆሪፅካዮ ትወድቕ። ዲያብሎስ ድማ ከምኡ ገብር ከም ዘሎ ሎማዓንቲ ገለገለ ከርእየኩም እየ። ዝገርመኩም ዲያብሎስ ንቃል ኣምላኽ እዩ ከምዚ ቃል ኣምላኽ ቃል ሰብ ገይሮም ከም ዝወስድዎ ዶ ይገብሮም። ደሓር ሽዕኡ ነታ ማሕበር ወይ ከዓ ነቲ ሰብ የውድቆ። ንኣብነት ክነግረኩም እየ ቅድሚ ናብቲ ሓሳበይ ምእታው። ኣብ ዘመንና ከም ትፈልጥዎ ኣብ ዓለም ግብረ ሰዶምነት ቅቡል እዩ። ቅቡል ኣብ ዓለም እንተኾነ ምንም ኣየገርምኒ። ዓለም ኣብ ጸልማት እያ ዘላ፣ ክትቅበሎ ብግዲ እዩ። ዝገርመኩም ሎሚ ግን ብዙሓት ኣመንቲ ኢና ዝብሉ ማሕበራት ግብረ ሰዶምነት ምንም ሽግር የብሉን። ስለዚ ግብረ ሰዶም እንተ ደኣ ኮይንካ ምንም ጸገም የለን እና ግብረ ሰዶም ኮይንካ ኣማኒ ምዃን ይከኣል እዩ፣ ኣገልጋሊ ምዃን ይከኣል እዩ ተባሂሉ ከም ቅቡል ተወሲዱ ብዓለም ዘይኮነስ በዞም ናይ ቀደም ማሕበራት ዝነበሩ ዘይኮነስ መንፈስ ቅዱስ ተመሊእና ብመንፈስ ንምራሕ ኢና ብዝብላ ኣብያተ ክርስቲያናት ከይተረፋ ይቕበልዎ፣ እናተቐበልዎ ዝቕበልዎ ኣብያተ ክርስቲያን በዚሖም ኣለዉ። እና ንሓጢኣት ኖርማል እናኾነ ኣሽምኳይ ኖርማል ሓጢኣት ሲ ግብረ ሰዶምነት ከይተረፈ ኖርማል እዩ። ሰብ ግብረ ሰዶም ኮይኑ ኣብ ቤተ ኣምላኽ ክምርዖ ይኽእል እዩ። ከነመርዕወካ ንኽእል ኢና፣ ኣማኒ ክትከውን ይከኣል እዩ ዝበሃል ኣብ ዘመንና ክንሰምዕ ከለና መብዛሕትና እንታይ ኢና ንብል? ካበየናይ ቃል ኣምፅኦሞ? ብየናይ ቃል ገይሮም ከምኡ ኢሎም ኢልኩም ትሓቱ እስከ። ከመይ ገይሮም እዮም ከምኡ ዝብሉ? ኣይገርመኩምን? ዝገርመኩም ከምኡ ዝብልሉ ምኽንያት ክነግረኩም እየ። ከምኡ ዝብልሉ ምኽንያት ንምንታይ መሰለኩም? ቃል ኣምላኽ ንዓና መለበሚና ወይ ድማ ስልጣን ቃል ኣምላኽ ሎሚ ኣባና ስልጣን የብሉን። ቃል ኣምላኽ ብዛዕባ ኣምላኽ ሪፖርት ወይ ድማ ጽጽዋይ ናሬቲቭ ዝብልዎ ጸብጻብ ጥራይ ሂቡና እምበር ቃል ኣምላኽ ንኣብነት ኣብርሃም ሊንከን ናይ ኣሜሪካ ፕሬዚደንት ነይሩ፣ ብዛዕባኡ ታሪኽ ኣሎ። ካብ ታሪኽ ትመሃር ኢኻ እምበር ኣባኻ ስልጣን የብሉን። ወላ ጽቡቕ እምበር ማለት እዩ። ብናቶም ኣዘራርባ እዛረበኩም ዘለኹ። ሕጂ እንታይ ማለቶም ይመስለኩም? ቃል ኣምላኽ ከም ታሪኽ እምበር ፍጹም ኣይኮነን፣ ኣባና ኸኣ ስልጣን ኣይብሉን። ስለዚ ንዘመንና ዝኸውን ንሕጂ ዝኸውን ንዓና ባዕልና ብዝምችኣና ብእምሮና ምስ ኩነታትና ምስ ህዝብና ዝኸይድ ክንልውጦ ይከኣል እዩ ይብሉ ኣለዉ። ስለዚ ቅድሚ 2000 ዓመት ዝነበረ ቃል ኣምላኽ ሎሚ ክሰርሕ ኣይክእልን እዩ። ምኽንያቱ ዘመንና ካሊእ እዩ፣ ቅድሚ 2000 ዓመት ከዓ ካሊእ እዩ። ስለዚ እዚ ቃል ኣምላኽ እዚ ኣፕዴት ክኸውን ኣለዎ ይብሉ ማለት እዩ። ብኻልእ ኣዘራርባ እዚ ቃል ኣምላኽ እዚ ስልጣን የብሉን። ከምዚ ግበር ክብለካ ቃል ኣምላኽ መን እዩ ዝብሉ ሰበኽቲ ሰሚዐ ገሪምኒ ኣሎ። ግን ገሪሙ ከዓ ይገርመናን እዩ። ዝገርመኩም ሰበኽቲ ባዕላቶም እዚ ቅድሚ 2000 ዓመት ዝፀሓፈ መፅሓፍ ከምዚ ግበር ኢሉ ንሕና እንስዕቦስ መን እዩ? እዚ ቃል ኣምላኽ እዚስ መን እዩ? ብዙሕ እዚ ቃል ኣምላኽ እዚ ስልጣን የብሉን ኢሎም ስለ ዝኣምኑ፣ ሕጂ ንሓንቲ ደቂቕ ከማን እዚ ቃል ኣምላኽ ስልጣን የብሉን ኢልካ ተኣሚንካ ንዓኻ ዝሰማዓካ ክትገብር ተጀሚርካ፣ ስለዚ ናበይ ከም ትኣቱ። ስለዚ ድማ ግብረ ሰዶምነት ኣብ ዘመንና ሰብ በዚሑ ኣሎ። ብዙሓት ግብረ ሰዶም ኣለዉ፣ ደቂ ኣንስትዮ፣ ደቂ ተባዕትዮ። ስለዚ ንዓታቶም ድማ ምስ ዘመንና ዝኸይድ፣ ምስ ግዜና ዝኸይድ ክንቅበሎ ንኽእል ኢና ስለ ዝብሉ እዮም። ኣሕዋተይ፣ ንቤተ ክርስቲያን እምበኣር ዲያብሎስ ዘውድቓ መሰረታ ነቲ ቃል ኣምላኽ፣ ስልጣን ዘለዎ ቃል ኣምላኽ ንዕኡ ስልጣን ከም ዘይብሉ ዶ ነግረካ ቅድም፣ ንዑ ዶ የእምነካ፣ ብድሕሪኡ ኩሉ ነገርካ ኮላፕስ ይኸውን ብሓንሳብ ማለት እዩ። እምበኣር መጽሓፍ ቅዱስና ግን እንታይ ከም ዝብል ገለገለ እውን ካብ ታሪኽ ኣምፅኡ ንእሽተይ ብዙሕ ጭብጥ ዕሙቕ ኢለ ክኣቱ ኣይኮንኩን። ቀስ እናበልኩም ክዓሙቕ እየ ከም ፍቓድ ኣምላኽ። ሕጂ ቃል ኣምላኽ ፍጹም ስልጣን ኣለዎ ክንብል ከለና እንታይ ማለት ምዃኑ ቅድሚ ምዝራበይ፣ ጳውሎስ ንጢሞቴዎስ ክዛረቦ ከሎ እንታይ ኢልዎ? ካብ ቁልዕነትካ ጀሚርካ ንምድሓን ከለብማኻ ዝኽእላ ቅዱሳት ጽሑፋት ፈሊጥካ በቲ ተምሃርካዮ ተረዳእካዮ ጽናዕ ኢልዎ። ዝገርመኩም ጳውሎስ ንጢሞቴዎስ እንታይ ይብሎ ኣሎ? እተምሃርካዮ ንዕኡ ንበሮ፣ ንዕኡ ኣብኡ ንበር፣ ጽናዕ ኣብኡ። እሱ እዩ ከንብረካ ዝኽእል፣ ብኡ ጥራይ ኢኻ ክትነብር ትኽእል። እቲ ናይ ኣምላኽ ሰብ ከኣ ንሰናይ ግብሪ ዘበለ ፍጹም። ሕጂ ቃል ኣምላኽ ጥራይ እዩ ፍጹም ክገብረካ ዝኽእል። ቃል ኣምላኽ ጥራይ እዩ፣ ብኡ ጥራይ ኢኻ ክትጸንዕ ዘለካ ኢሉ ጳውሎስ ኣብ ልዕሊ ጢሞቴዎስ ቃል ኣምላኽ ከመይ ስልጣን ከም ዘለዎ፣ ፍጹም ዝኾነ ስልጣን ከም ዘለዎ፣ ብዘይ ገለ ሕቶ ነቲ ዝተምሃርካዮ ንምድሓን ዘለብመካ ቃል ኣምላኽ ንዕኡ ኣብኡ ንበር፣ እሱ ኣባኻ ስልጣን ኣለዎ፣ ንዕኡ ተመላለስ እናበለ ክመኽሮ ከሎ ንሪኦ። ምናልባት ኣሕዋተይ ስልጣን ክብል ከለኹ ሓይሊ ማለት እዩ። እዚ ሓይሊ እዚ ግን መሰል ምእዛዝ ማለት እዩ። ሕጂ እንታይ ማለት እዩ? ሓደ በዓል ስልጣን ክእዝዝ ይኽእል እዩ። ግበር እብለካ። ንኣብነት ሓለቓ ሚእቲ እንታይ ኢልዎ ንጎይታ? ኣብ ትሕተይ ክንደይ ኣለውን ኢልዎ? ጭፍራ ኣለውን። ነቲ ሓደ እንታይ ይብሎ ኢሉ? ግበር። ንሱ እንታይ ይገብር? ይገብር። እቲ ሓደ ኸ? ኪድ ይብሎ፣ ንሱ ኸ? ይኸይድ። በዓል ስልጣን ማለት፣ ስልጣን ማለት ናይ ምእዛዝ ሓይሊ ኣለዎ። ብዘይ ገለ ሕቶ ክእዝዘካ ይኽእል። ካባኻ ብዘየገድስ ንስኻ ከይሓተትካዮ ሙሉእ ስልጣን ኣብ ልዕሊና ኣለዎ፣ ኣብ ኩሉ ፍጥረት ኣለዎ ዝብል ቃል ኣምላኽ ንዝግዝእዎ ዘበሉ ኩሎም፣ ብህይወት ክነብሩ ንዝደልዩ ኩሎም ኣብ ልዕሊ ኩሉ ስልጣን ኣለዎ። እና ናይ ምእዛዝ ስልጣን ኣለዎ። ሓሳቡ ናይ ምስፋን ስልጣን ኣለዎ። ክእዝዝ ይኽእል እዩ ማለት እዩ። ናይ መጨረሻ ውሳኔ ክህብ ይኽእል እዩ። ሓደ በዓል ስልጣን ሎም መዓንቲ ካብ ገዛ ከይትወፁ ተይልና፣ በዓል ስልጣን ስለ ዝኾነ ናይ መጨረሻ እሳ ገዛ ተዓፂኻ ትውዕል፣ እቶ ተይልካ ትኣቱ ማለት እዩ። ስልጣን ክብል ከለኹ እምበኣር እንታይ ማለት እዩ? ናይ መጨረሻ ሓላፍነት ዘለዎ ትእዛዝ ሂቡ ከስምዕ ዝኽእል እዩ። እምበኣር ኣሕዋተይ ቃል ኣምላኽ ንዓይ ንዓኻትኩምን ሙሉእ ስልጣን ኣለዎ ኣባና ማለት እዩ። ሕጂ ሙሉእ ስልጣን ኣለዎ ከም ዝበልኩም ግብረ ሰዶምነት ሓጢኣት እዩ ተይሉ መጽሓፍ ቅዱስ ከም ዘለዎ ስልጣን ስለ ዘለዎ ግብረ ሰዶምነት ሓጢኣት እዩ። ቃል ኣምላኽ እቶም ግብረ ሰዶም ዝገብሩ ንመንግስቲ ኣምላኽ ከምቲ ቀደም ዝበልክዎ ሕጂ ግን እብለኩም ኣለኹ እሞ ኣይክወርስን እዮም ተይሉ ግብረ ሰዶም መንግስቲ ኣምላኽ ኣይወርስን እዮም። ስልጣን ማለት ከም ዘለዎ ኣይወርሱን ተይሉ ኣይወርሱን ማለት እዩ። ሰባት ከሰማምዕዎ ከሸላሽልዎ ኣይክእሉን እዮም። ዝገርም ቃል ኣምላኽ ስልጣን ኣለዎ ክንብል ከለና እንታይ ማለት እዩ? ንሕና ኢና ምስ ቃል ኣምላኽ ንሰማማዕ እምበር ንቃል ኣምላኽ ምሳና ከም ዝሰማማዕ ክንገብሮ ኣይንኽእልን ኢና። ስልጣን ስለ ዘለዎ ሓንቲ ምርጫ ዘላትና ንሕና ምስ ቃል ኣምላኽ ንሰማማዕ ማለት እዩ። ቃል ኣምላኽ ግን ንዓና ክሰማማዓና ከም ሰባት ዝገብርዎ ዘለዉ ዝበልኩኹም ሰባት ሰይጣን ከፍርሶም ምስ ደለየ ሰባት እንታይ እዮም ዝገብሩ መስለኩም? ሕጂ ንቃል ኣምላኽ ምስኦም ከም ዝሰማምዖም ክገብርዎ ከለዉ እቲ ዝገብርዎ ክፉእ ክገብርዎ ምእንቲ ቃል ኣምላኽ ንዘመንና ኣይከውን እዩ። ቃል ኣምላኽ ገሊኣቶም ሕሉፍ ሓሊፎም ኣመንቲ ዝብሉ ቃል ኣምላኽ ጽጽዋይ እዩ ዝብሉ ኣንቢበ ኣለኹ። መጽሓፍ ቅዱስ ተርኢናዮ ግን ክጅምር ከሎ ባዕሉ ናይ እግዚኣብሔር ስልጣን ንሪኦ። ኣምላኽ ይብለና መጽሓፍ ቅዱስ ብመጀመርታ ሰማይን ምድርን ፈጠረ ይብለና። ትብሎም ኣምላኽ ኣብ ፍጥረት ኩሉ ዘለዎ ስልጣን ክርእየና ከሎ እቲ ቃል ባዕሉ ማለት እዩ። ኣምላኽ ክፈጥር ደለየ ዝብል ቃል ኣይትርእዩን ኢኹም። ኣምላኽ ብመጀመርታ ሰማይን ምድርን ፈጠረ። ዝገርም ቃል ኣምላኽ ስልጣን ከም ዘለዎ ትርእይዎ ኣጻሕፉ ንባዕሉ ኣይመሳኸን እዩ። ናይ ሰባት ኮንፈርሜሽን ኣይደልን እዩ። ካባይን ካባኻትኩምን ኮንፈርም ክንገብረሉ ንሕና ከምዚ ቃል ኣምላኽ ከም ዘለዎ ብርእሱ ስለ ዝጸንዐ ገና ክዛረብ እየ። ሙሉእ ስልጣን ኢኻ ተንብሉ ከም ዘለዎ ስልጣን ትርእየሉ። ክጅምር ከሎን ክውድእ ከሎን ቃል ኣምላኽ ዝገርመኩም ክጅምር ከሎ ኣምላኽ ብመጀመርታ ሰማይን ምድርን ፈጠረ ብል ክውድእ ከሎ ኸዓ ዘጸኣት፣ ሶሪ፣ ራእይ ዮሃንስ 22 ቁጽሪ 20 እቲ ነገር እዚ ዝምስክር እወ ቀልጢፈ እመጽእ ኣለኹ ይብል። ኣሜን፣ ጎይታ የሱስ ንዓ ኢልዎ። ዝገርመኩም ቃል ኣምላኽ ኣብ ኩሉ ዘረብኡ ክጽሓፍ ከሎ ከተንብቦ ከለኻ ናትካ በጃኻ እባ ክትገብር ተኽኢልካ ይብለካን እዩ። ቃል ኣምላኽ ከተንብቦ ከለኻ ስልጣን ከም ዘለዎ ካብቲ ቃል ባዕሉ ኢኻ ከም ዘለዎ። ናትካ ርእይቶ ይደልን እዩ፣ ናትካ ሕቶ ይደልን እዩ። ከም ዘለዎ ግበር እብለካ፣ ክውን እብለካ፣ ካብ ክፉእ ረሓቕ እብለካ። ተኸኣልካ ረሓቕ ኣይብለካ። ካብ ክፉእ ረሓቕ እብለካ። ትእዛዝ ከም ዘለዎ፣ ስልጣን ስለ ዘለዎ ከም ዘለዎ ኣብቲ ጽሑፍ እውን ንርእዮ። ሕጂ ክርስትያን ምስ ኮንካ ከምቲ ዝበልኩም ዓንተ ወይ ንቃል ኣምላኽ ኣብ ህይወትካ ስልጣን ተዘሂብካዮ ክርስትያን ክትከውን ጥዑይ ህይወት ክትነብር ኣይትኽእልን ኢኻ። ሕጂ እምበኣር ፍልልይና እንታይ ይመስለኩም? ብፍላይ ኣብ ዘለናዮ ዓለማት ማለት እዩ፣ ምዕራብ ዓለም መብዛሕቶም ሰባት ንቃል ኣምላኽ ዘለዎም ስልጣን ካብቲ ስልጣን ቃል ኣምላኽ ስለ ዝወፁ፣ ወላ እቶም ኣመንቲ ዝበሃሉ እየ ዝብለኩም ዘለኹ። እቶም ኣመንቲ ዘይኮኑ ኦልረዲ ስልጣን ቃል ኣምላኽ ኣብኣቶም የለን። እቶም ኣመንቲ ዝበሃሉ እውን ቃል ኣምላኽ ኣባና ሎሚ ስልጣን የብሉን። ብዛዕባ ኣምላኽ ነጊርና ጽቡቕ፣ ስለዚ ሕጂ ግን ንዓና ዝኸውን ምስ ግዜና ዝኸይድ ክብል ከለዉ ቃል ኣምላኽ ኣብ ህይወቶም ስልጣን ስለ ዘይብሉ ከምኡ ኢሎም ንዝተፈላለየ ሓጢኣት ከም ድላዮም ክነብሩ ከለዉ ዘገርመና ንዓይ ንዓኻትኩም ዘሰንብደና ኣብ ህይወቶም ቃል ኣምላኽ ስልጣን ንዝሃቡ ሰባት ዘሰንብዶም ዘገርሞም ናብራ ክነብሩ ከለዉ ክእውጁ ከለዉ ንሰምዖምን ንሪኦምን ማለት እዩ። እምበኣር ዝገርመኩም ቃል ኣምላኽ ከም ዝበልኩም ዓንተ ወይ ክጅምር ከሎ ክውድእ ከሎ ብኣብ እግዚኣብሔር ኣቦ ወይ ድማ እግዚኣብሔር ፈጠረ ብለና። ዳሕራይ እውን እቲ ምስክር ክመጽእ እየ ከም ዝበለ፣ ቀልጢፈ መጽእ ኣለኹ ከም ዝበለ ይዛረበና። ኣብኡ ንሪኦ እንታይ እዩ ቃል ኣምላኽ ሮሜ 11:36 ከዓ እታ ጥቕሲ ዘለኻ ኩሉ ካብኡ እዩ ንዕኡን ብኡን ኢልና መጽሓፍ ቅዱስ። ዝገርመኩም እቲ ቃል ካብኡ እዩ ንዕኡ እዩ ብኡ ከዓ እዩ ዘለኣለም ከዓ ክብሪ ይኹኖ ኢሉ። ዝገርም ቃል ኣምላኽ ስልጣኑ እንዲ ክርእየኩም ደልየ ዘለኹ ገና ቀስ እንዳበልኩ ካብ መጀመርታ ብኡ እዩ፣ ዳሕራይ እውን ንዕኡ እዩ፣ ካብኡ ድማ እዩ። ሕጂ ቃል ኣምላኽ ስልጣኑ ቀስ እንዳበልኩ ከርእየኩም እየ። እምበኣር እግዚኣብሔር ስልጣን ካብ ወላ ሓደ ኣይተቐበሎን። ዝገርመኩም እግዚኣብሔር ካብ ወላ ሓደ ስልጣን ኣይተቐበሎን። ንእግዚኣብሔር ስልጣን ዝተኸበሉ በጃኻ ኣሕሊፎ ኢሉ ዘሕለፈሉ ወላ ሓደ ሰብ የለ፣ ፍጥረት የለን። ቅድሚ ኣምላኽ ቅድሚ እግዚኣብሔር ዝነበረ ወላ ሓደ ኣይነበረ። እግዚኣብሔር በጃኻ እባ ሓለቓ ኩነና ኢሎም ዝመረጽዎ ብምርጫ ዝመጸ ኣምላኽ ኣይኮነን። ዲሞክራሲ ጌርካ በጃኻ እባ ኢሎም ደሸምዎ ዝመረጽዎ ዝተመርጸ ኣምላኽ ኣይኮነን። እግዚኣብሔር ብርእሱ ኣምላኽ እዩ። ስለዚ ድማ ኢና ብምርጫ ክትመርጾ ከለኻ እንታይ ዝብለካ መስለኩም? ለቀነ ብፍላይ ትርእይዎም ኣለኹም ድሓቀይ ወላ እቲ ዝገብርዎ ንሳቶም ፖሊሲኦም ከሎ ሓቢኦም ኣይ ኣነ ኣይገብርን እየ ኣነስ ከምዚ ኢሎም ንሰብ ክሕጉስዎ ንኩሉ ሰብ ሙሉእ ዓዲ እንግሊዝ 60 ሚልዮን ዘለና ንኩላትኩም ክነሐጉሰኩም ኢና እናበሉ ወላ እኳ ዝገብርዎን ዘይገብርዎን ክምልሱ ከለዉ ትርእይዎም ዘለኹም ሓቂ ትከታተሎም ክንገብሮ ኢና ኣጆኻትኩም ጽቡቕ ኩሉ እናበሉ። ዝገርመኩም ዴሞክራሲ ስለ ዝኾነ ክንመርጾም እንተኾይንና ንዓና ከቀባጥሩ ኣለዎም። እግዚኣብሔር ግን ንዓና ምቅብጠር ኣየድልን። ኣብ ስልጣን ክመጽእ ብምርጫ ናህና እግዚኣብሔር ኣብ ስልጣን ኣይመጸን። ኣምላኽ ብርእሱ ኣምላኽ እዩ። ኣምላኽ ብርእሱ ንጉስ እዩ። ዝገርመኩም ስለዚ ድማ ንዓና ከምርጸና ከምዞም ሎሚ መራሕትና ከምርጹና በጃኻትኩም ከም ዝግበሩ እባ እናበሉ ክወላወሉ ሙሉእ መዓልቲ ክመሳመሱ ምሳና ብኢመይል ብቴሌፎን ሙሉእ መዓልቲ ፖስጣ እናገበሩ ኣጆኻ ሎም መዓልቲ ከምዚ ከይደ ጽባሕ ከምዚ ክገብር እየ፣ እዚ ሓሲበ ኣለኹ ከምኡ ጽሕፈልኩም። ኣነ ኣብ ኢመይል ከምኡ መጻኒ መዓልታዊ ካብቶም ክልተ መራሕቲ መዓልታዊ ብሽመይ እናጠቀሱ ካበይ ከም ዝረኸብዎ እንድዒ። ሎም መዓልቲ ኣብ ከምዚ ውዒለ ከምዚ ክገብር እየ ከምዚ ክገብር እየ ጽባሕ ከዓ ከምዚ ኣለኒ እቲ ሓደ ከዓ ዝገርመኩም ከፍትውና ማለት እዩ። ምኽንያቱ ክንመርጾም ናብ ስልጣን ክንመርጾም ኣምላኽ ግን ንዓይ ንዓኻትኩምን ምእንቲ ክንመርጾ ኢሉ ሰባት ክመርጽዎ፣ ዓበይቲ ክመርጽዎ፣ ፍጥረት ክመርጾ ብኡ ዝነገሰ ኣምላኽ ኣይኮነን፣ ብርእሱ ኣምላኽ እዩ። እምበኣር ኣሕዋተይ ጽዒሩ ዘምጽኦ እውን ኣይኮነን። ሓንሳብ ሓንሳብ ናብ ስልጣን ክትመጽእ ወይ ድማ እዞም ሎሚ ኣብ ስልጣን ዝነበሩ ንኣብነት ትምህርቲ ተማሂሮም መብዛሕትኦም ኣብዛ ዓዲ ፕራይም ሚኒስተራት ዝኾኑ ኣብዚ ፍሉጥ ዩኒቨርሲቲ ዝነበሩ እዮም፣ ንፉዓት ማለት እዩ። ስለዚ ካብ ንእሽኦም ጀሚሮም ብዙሕ ትምህርቲ ተማሃሩ፣ ጽቡቕ ዲግሪ ዘለዎም፣ ብዙሕ ትምህርቲ ዝሰልጠኑ እዮም። ጽዒሮም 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 ሽዑ ኣብ ስልጣን መጹ። እግዚኣብሔር ጽዒሩ ይኮነን ኣብ ስልጣን መጺኡ። ኣምላኽ ኣብ ስልጣን ክመጽእ ምእንቲ ጻዕሪ የድልዮን እዩ። ኣምላኽ ኦረዲ ኣብ ስልጣን ነይሩ እዩ ኣሕዋተይ። እምበኣር ኢንፋክት መጽሓፍ ቅዱስና ስልጣን ማለት እግዚኣብሔር ማለት እዩ። ዝገርመኩም መጽሓፍ ቅዱስ ስልጣን ኩሉ ናይ መን ይብለና? ናይ እግዚኣብሔር። ስልጣን ኩሉ እግዚኣብሔር እዩ። ከምኡ ኢለ ምተርጎምኩ ኣነ፣ ስልጣን ኩሉ እግዚኣብሔር እዩ። ናይ እግዚኣብሔር ዘይኮነስ እግዚኣብሔር ስልጣን እዩ። ምክንያቱ ማንም ኣይሃቦን ኣይተቐበሎን፣ ስልጣን ኩሉ እግዚኣብሔር እዩ። ቅዱሳን፣ እምበኣር ስልጣን ኩሉ ዝኾነ ኣምላኽ ቃሉ ክህበና ከሎ፣ ቃሉ ከምጽኦ ከሎ፣ ስልጣን ኩሉ ዘለዎ ቃል ይሂቡና። ንዕኡ ዝመስል ባህሪኡ ዘለዎ ንዕኡ ዘንጸባርቕ ቃል ይህብና። ኣምላኽ ኩሉ ዝኽእል ስለ ዝኾነ፣ ዓቢ ስለ ዝኾነ፣ ከም ዝበልኩኹም ዓንተይ ብምርጫ ብጻዕሪ ዘየምጽኦ ኣምላኽ፣ ዓቢ ኣምላኽ ስለ ዝኾነ፣ እዚ ኣምላኽ እዚ ንዕኡ ዝመስል ብኣምላኽ ምእማን ማለት ብቓሉ ምእማን ኢለኩም ኣለኹ። ንቓሉ ምእማን ንኣምላኽ ምእማን እዩ። ንቓሉ ምፍራህ ንኣምላኽ ምፍራህ እዩ። ንቓሉ ምኽባር ንኣምላኽ ምኽባር እዩ። ሕጂ እምበኣር እዚ ኩሉ ስልጣን ዝኾነ እግዚኣብሔር ካብኡ ዝወፅእ ቃል ስልጣን ዘለዎ ቃል እዩ። ስሙ ባዕሉ ከም ዝብለና ብዛዕባ ኣምላኽ መጽሓፍ ቅዱስ ክዛረብ ከሎ ከምዚ ኢሉ ንሙሴ ክግለጸሉ ከሎ፣ ኣምላኽ ከኣ ንሙሴ፣ "እዚ ዘለኹ እየ ዘለኹ" በሎ። በለ ድማ ንደቂ እስራኤል፣ "እታ ኣለኹ ናባኻትኩም ለኣኸኒ" በሎም። ጸኒሑ እውን ጎይታ የሱስ ክዛረብ ከሎ፣ ዮሃንስ 8:57፣ የሱስ ከኣ፣ "ኣነ ኣብርሃም ከይተወልደ ከም ዘለኹ ብሓቂ ይብለኩም ኣለኹ።" ዝገርመኩም፣ እዚ ኣለኹ ዝኾነ ዝስሙ እግዚኣብሔር፣ እዚ ዓቢ ዝኾነ ስልጣን ኩሉ ናቱ ዘይኮነ ስልጣን ዝኾነ ኣምላኽ ፍቕሪ ይኮነን ዘለዎ ኣምላኽ እንታይ እዩ? ኣምላኽ ፍቕሪ እዩ። ኣምላኽ ስልጣን ኣይኮነን ዘለዎ ኣምላኽ ስልጣን እዩ። ኩሉ ስልጣን ኣምላኽ እዩ። ብዘሎ ስልጣን ኣብ ኣምላኽ፣ ኣምላኽ ባዕሉ ስልጣን እዩ ኣሕዋተይ። እምበኣር እዚ ኩሉ ባዕሉ ኩሉ እንትንኡ ስልጣን ዝኾነ እግዚኣብሔር ንዓይ ንዓኻትኩም ዝሃበና ቃል ሙሉእ ስልጣን ኣለዎ። ከምቲ ዝበልኩኹም ቅድሚ 2000 ዓመት ክጸሓፍ ከሎ ሙሉእ ስልጣን ነይርዎ። ቅድሚ 1000 ዓመት ስልጣን ነይርዎ። ሎም መዓልቲ ስልጣን ኣለዎ። ንዘለኣለም ስልጣን ክህልዎ እዩ። ዝገርመኩም ከምቲ ዝበልኩም ዓንቶ እዩ ዲያብሎስ ነቲ ዝኣምኖ ነገር፣ እቲ እትኣምኖ ነገር እንተ ደኣ ኣፍሪስዎ ንስኻ ካብ ምስ ትወድቕ። ስለዚ እምበኣር ብዛዕባ ቃል ኣምላኽ ክንፈልጦ ዝግባኣና ክንመሃር ኢና። ጎይታ ክረድኣና እዩ። እምበኣር ጸላኢ ንማሕበር ኣምላኽ ዝዋጋኣ ዘሎ እቲ ንሳ ትኣምኖ መሰረታት ዝኾነ ቃል ኣምላኽ ንዕኡ ብምድኻም ኣንደርማይን ብምግባር ቃል ኣምላኽ ከምዘይ ቃል ኣምላኽ ገይሩ ስለ ዘርእዮም ሽዑኡ ቃል ኣምላኽ ዘይ ቃል ኣምላኽ ተኾይኑ ዝሓለፈ እዋን ኣብ ዓዲ እንግሊዝ ብዛዕባ ሓደ ጾታ ዘለዎም ሰባት መርዓ ክእወጅ ከሎ ሽዑ ሓደ ኣገልጋሊ ትቕበሎ ኢኻ ኢሎሞ፣ እወ። ንምንታይ ምስ በልዎ፣ ቅድሚ 2000 ዓመት ዝተጻሕፈ መጽሓፍ ቅዱስ ኢልዎም። ንዓና ሎሚ ክእዘና ኣይክእልኒ። ንዓና ዝኸውን ሎሚ ክንገብር ንኽእል ኢና። ዝገርመኩም መጽሓፍ ቅዱስ ግን እዚ ኣለኹ ዝስሙ ኣምላኽ፣ ኣለኹ ማለት እግዚኣብሔር ትማሊ ኣለኹ እዩ። ንሙሴ ክዛረቦ ከሎ ቅድሚ 2000፣ ካብ ሎሚ ብፍላይ 4000 ዓመት ኣለኹ እዩ ሽመይ ኢሉ። ዝሓለፈ ዘይኮነ ኣለኹ እዩ ሽመይ ኢሉ። ደሓር ድማ ንኣይሁድ ክዛረቦም ከሎ ጎይታ ኸዓ ኣለኹ ኢልዎም። ዝገርመኩም እግዚኣብሔር ኣለኹ ክብል ከሎ ፀሓይ ነይረ ዝብል ኣነ ጥራይ፣ ኣነ ንስኻትኩምን። ንዓና ትማሊ ዝበሃል ኣለና፣ ጽባሕ ዝበሃል ኣለና። ኣብ ልዕሊና ፀሓይ ስለ ዘላ ቀትሪ ይኸውን ለይቲ፣ ይኸውን ቀትሪ ይኸውን ለይቲ። ዝገርመኩም እግዚኣብሔር ግን ምናልባት ብዙሕ ዘይፈልጦ ኣጸቢቐ ከይዛረብ፣ ነገር ግን ዝገርመኩም ሳይንስ እንታይ ይብሉ መስለኩም? ግዜ ባዕሉ፣ ዕድመ ባዕሉ፣ ምስ ናህሪ ስፒድ ባዕሉ፣ መብረቕ ፀሓይ ባዕሉ ዘለኻዮ ኩነታት ብምሉኡ ናይ ዓመት ግዜ ይቕየር ይብሉ። ብዛዕባኡ ክዛረብ ግዜ የብለይ። ነገር ግን እንታይ ክብለኩም ደልየ፣ እግዚኣብሔር ልዕሊ ኩሉ ስለ ዝነብር ኣምላኽ ትማሊ ዝበሃል የብሉን፣ ጽባሕ ዝበሃል የብሉን። ኣምላኽ ኩሉ መዓልቲ ኣብ ዘለኣለማዊ ኣለኹ ይነብር። ኩሉ መዓልቲ ንኣምላኽ ሕጂ እዩ። ንእግዚኣብሔር ትማሊ ዝበሃል የብሉን፣ ጽባሕ ዝበሃል የብሉን። ኣምላኽ ኣብ ዘለኣለማዊ ሕጂ ይነብር። እምበኣር እዚ ኣምላኽ እዚ ንኢሳያስ ክዛረቦ ከሎ ከምዚ ኢልዎ፣ ኢሳያስ ክንበ ከሎ፣ ሳዕሪ ይነቅጽ፣ ዕምባባ ይቕምስል፣ ቃል ኣምላኽ ግና ንዘለኣለም ይነብር ኢሉ። ዝገርመኩም ቃል ኣምላኽ ሳዕሪ ይነቅጽ፣ ሰባት ይኣርጉ፣ ነገስታት ይሽየሙ፣ ይሰዓሩ፣ ይወፁ፣ ይወድቁ፣ ይትንስኡ። ነገር ግን ቃል ኣምላኽ ግን ንዘለኣለም ይነብር። ስለዚ እምበኣር ኣሕዋተይ ቃል ኣምላኽ ከም ትማሊ፣ ከም ቅድሚ 1000 ዓመት፣ ከም ናይ ኢሳያስ ዘመን ሎሚ እውን ቃል ኣምላኽ ስልጣን ኣለዎ። ቃል ኣምላኽ ምሉእ ስልጣን ኣለዎ። ሰባት ይፍተውዎ ኣይፍጥልእዎ፣ ሰባት ይረዳእዮም ኣይረዳእዮም ብዘየገድስ ቃል ኣምላኽ ግን ስልጣን ኣለዎ። ዝገርመኩም ብዛዕባ እዚ ክጽሕፍ ከሎ ጴጥሮስ ከምዚ ኢሉ፣ ብህያው ንዘለኣለም ዝነብር ኢሉ። ንቃል ኣምላኽ እንታይ ኢልዎ መስለኩም? ህያው። ህያው እንታይ ማለት እዩ? ሊቪንግ። ቃል ኣምላኽ ዝገርመኩም ዝሞተ ኣይኮነን። ቃል ኣምላኽ ታሪኽ ኣይኮነን። ቃል ኣምላኽ ህያው እዩ። ህያው ትብሎ እንታይ እዩ? ሎሚ እውን ዝንቀሳቐስ፣ ሎሚ እውን ዝዓዪ፣ ሎሚ እውን ዝሰርሕ። መጽሓፍ ቅዱስና ንቃል ኣምላኽ ንህያውን ብዘለኣለም ዝነብር ቃል ኣምላኽ ካብ ዘይጠፍእ ዘርኢ፣ ቃል ኣምላኽ ኣይጠፍእን እዩ። ዝገርመኩም ቃል ኣምላኽ ህያው እዩ። ህያው እንታይ ማለት እዩ? ቀደም ህያው ነይሩ፣ ሎሚ ህያው እዩ፣ ንዘለኣለም ህያው እዩ። ምኽንያቱ ከም ዝበልኩም ዓንተወይ ናይ ቃል ኣምላኽ ጎይታ፣ ንቃል ኣምላኽ ዝሃበና ኣምላኽ ንሱ ስሙ ኣለኹ እዩ። ስለዚ ቃል ኣምላኽ ማለት ኣምላኽ ስለ ዝኾነ፣ ኣምላኽ ዝተንፈሰሉ፣ ኣምላኽ ኡፍ ዝበለሉ ቃል ስለ ዝኾነ ቃል ኣምላኽ ህያው እዩ። ኣሕዋተይ ቃል ኣምላኽ ህያው ስለ ዝኾነ ድማ ሎማዓንቲ ንሰባት ህይወት ይህብ። ሰባት ዳግም ውለዱ ክሰምዕዎ እሞ ካብ ጠፋእ ዘርኢ ኣይኮንኩምን፣ ከም ብሓድሽ ዝተወለድኩም ንሓቂ እናተኣዘዝኩም ግብዝና ብዘይብላ ፍቕሪ ኣሕዋት ነፍስኹም ኣጽርዩ ኢሉ። ዝገርመኩም ቃል ኣምላኽ ትሰምዖ እሞ ዳግም ይወልደካ። ሎሚ ኣብ ዓለም መዓልታዊ ኤቭሪ ሰከንድ ካብ ዝተፈላለየ ሃይማኖት፣ ካብ ዝተፈላለየ ቋንቋ፣ ካብ ዝተፈላለየ ዕድመ ንቃል ኣምላኽ እናሰምዑ ዳግም ዝውለዱ ቁጽሪ የብሎምን። ቃል ኣምላኽ ህያው ስለ ዝኾነ ይሰምዕዎ እሞ ህያው እዩ፣ ህይወት ድማ ይህቦም። ኣሕዋተይ ቃል ኣምላኽ ህያው እዩ። ቃል ኣምላኽ ዘለኣለማዊ፣ ቀደም ስልጣን ነይርዎ፣ ሎሚ እውን ስልጣን ኣለዎ። ኩሉ መዓልቲ ዘለናዮ ሃገር ብፍላይ ኣሕዋተይ ማዕቢልና ማዕቢልና ክንብል ከለና መጀመርያ ጸላኢ ዝዋግኣና እቲ ንኣምኖ ቃል ኣምላኽ፣ እቲ ንነብረሉ ቃል ኣምላኽ ንዕኡ ከም ሕሉፍ ገይሩ ከም ምዉት ገይሩ የርእየና እሞ ደሓር እሱ ምስ ሞተ ህይወትና ብምሉእ ምስኡ ይወድቕ። ዳዊት ክዛረብ ከሎ ከምዚ ኢሉ ገርመኩም፣ ዎ እግዚኣብሔር ቃልካ ንዘለኣለም ኣብ ሰማይ ጸኒዑ ኣሎ። ቃልካ ንዘለኣለም፣ ቃል ኣምላኽ ንዘለኣለም እዩ። ቅዱሳን፣ ቃል ኣምላኽ ከምቲ ዝበልኩኹም ህያው እዩ፣ ንዘለኣለም ከዓ ጸኒዑ ኣሎ። ጸኒዑ ኣሎ ክገርመኩም እንታይ ማለት እዩ? ኣምላኽ ባዕሉ ሰሚርዎ ኣሎ፣ ኣሜን ኢልዎ ኣሎ። ቃል ኣምላኽ ዘለኣለማዊ እዩ ኣሕዋተይ። ቃል ኣምላኽ ንጴጥሮስ ዝተዛረቦ ቃል ሎሚ ህያው እዩ። ንኢሳያስ ዝተዛረቦ ቃል ሎሚ ህያው እዩ። ምንም ዝወደቀ ቃል ኩሉ ህያው እዩ። ዝገርመኩም ቃል ኣምላኽ ህያው ስለ ዝኾነ ድማ ንዝሰምዕዎ ኩሎም ህይወት ይህቦም። ቃል ኣምላኽ ንዝእዘዝዎ ኩሎም ሓይሊ ይኾኖም። ንዝሰምዕዎ ኩሎም የጸናንዖም፣ የበርትዖም። ቃል ኣምላኽ ህያው እዩ ኣሕዋተይ። እንደገና ዳዊት ክዛረብ ከሎ መዝሙር 119፣ ብዘሎ ቃልካ ሓቂ ኢሉ፣ ኩሉ ፍርድኻ ጽድቅኻ ድማ ንዘለኣለም ይነብር። ዝገርመኩም ቃል ኣምላኽ ንዘለኣለም እዩ ዝነብር። ንዘለኣለም። ቅድሚና ዝነበሩ 100 ዓመት ሰሚዖሞ፣ ህይወት ሂብዎም፣ ሓጎስ ሂብዎም፣ ካብቲ እኽሎምን ወይኖምን ምስ በዝሓሎም ዝሕጎስዎ ኣብሊጹ ሓጎስ ሂብዎም፣ ኣንቢርዎም፣ ሓሊፎም። ሎሚ ድማ ንዓና ብድሕሬና እውን ከምኡ እናበለ ቃል ኣምላኽ ዘለኣለማዊ እዩ። ቃል ኣምላኽ ግዜ ኣይልውጦን እዩ፣ ሃገር ኣይልውጦን እዩ፣ ኩነታት ኣይልውጦን እዩ፣ ናብራ ኣይልውጦን እዩ። ቃል ኣምላኽ ድኻ ኹን ሃብታም፣ ሓያል ኹን ብርቱዕ፣ ንእሽተይ ኹን ዓቢ፣ ቃል ኣምላኽ ህያው እዩ። ንኹላህና ዝኸውን ቃል ኣለዎ ኣምላኽ። ቃል ኣምላኽ ከተንብቦ ከለኻ ንዓና ዝኸውን ኣብ መዓልታዊ ኣብ ስራሕ ንተምሃራይ፣ ንመምህር፣ ንሸቃሊ፣ ንሃብታም፣ ንሓረስታይ፣ ነደ፣ ነቦ፣ ንመንእሰይ ዝኸውን፣ ንኹላህና ዝኸውን ገለ ከይትረፈ ህይወት ዝህብ ቃል እዩ ኣሕዋተይ። እምበኣር ቃል ኣምላኽ ዝገርመኩም ግዜ የብሉን፣ ግዜ የብሉን። ከምቲ ባህሪ ኣምላኽ ከምኡ እዩ። ቃል ኣምላኽ ንገለ ዓመት ዝበሃል ኣይኮነን። ቃል ኣምላኽ ግዜን ኩነታትን ቦታን ኣይውስኖን እዩ። ከምኡ ጥራይ ዘይኮነ ድማ ንዝሰምዕዎ ድማ ንግዜ እዩ ቃል ኣምላኽ። ሎሚ ቃል ኣምላኽ ክንሰምዖ ከለና ንሽዑ ዝኸውን ግዜን ኩነታትን ዝውስኖ ኣይኮነን ቃል ኣምላኽ። ከነንብቦ ክንሰምዖ ከለና ንግዜ ዝኸውን ቃል ድማ ኣለዎ። ገርመኩም ህያው እዩ ቃል ኣምላኽ። መጽሓፍ ቅዱስና እንታይ ይብለና? ጎይታ ባዕሉ ክዛረብ ከሎ እንታይ ኢሉ? ካብ ዘዳግም ጠቒሱ እንታይ ኢሉ መስለኩም ጎይታ? የሱስ ግና ኢሉ፣ ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጌራ ጥራይ ኣይነብርን እዩ። ዝገርመኩም ጽሑፍ እዩ ኢሉ መለሰሉ። ንዲያብሎስ እዩ ዝገርመኩም። እዚ ጽሑፍ እዚ ጎይታ ቅድሚ ምምፅኡ ቅድሚ 2000 ዓመት ተጻሕፈ እዩ። ቅድሚ 2000 ዓመት፣ 1500 ከባቢ ክኸውን ይኽእል፣ ግን ክሳብ ክንድኡ ዝተጻሕፈ ቃል እዩ። ዘዳግም 8ይ ምዕራፍ ንረኽቦ። ዝገርመኩም ኣብ ግዜ ጎይታ ከዓ ህያው ነይሩ እቲ ቃል። ኣብ ናይ ሙሴ ዘመን ካብ ዘለናዮ ዘመን ከባቢ 3500 ዝኸውን ቃል ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጌራ ጥራይ ኣይነብርን ነይሩ። ድሓር ጎይታ ከዓ ድሕሪ 1500 ዓመት መፂኡ ንዲያብሎስ ክምልሰሉ ከሎ ቃል ኣምላኽ ህያው ስለ ዝኾነ ስለ ዘይኣርግ ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጌራ ጥራይ ኣይነብርን እዩ። ቃሉ ህያው እዩ ኣሕዋተይ። ቃል ኣምላኽ ኣይኣርግን እዩ። ስለዚ ዳዊት እንታይ ኢሉ መስለኩም? ምስክራትካ ቃልካ መስተንክር ኢሉ። ዝብል ቃል ኣምላኽ መስተንክር እዩ። ቃል ኣምላኽ መስተንክር እዩ። ቃል ኣምላኽ መገረም እዩ። ቃል ኣምላኽ ልዕሊ ኣእምሮ እዩ ኣሕዋተይ። ቃል ኣምላኽ ማለት ኢለኩም ኣለኹ ኣምላኽ ማለት እዩ። ኣነ ንስኻትኩምን ኢለኩም ኣለኹ መዐቀኒና ንኣምላኽ ይፈርሆ እየ ዝብል ሓወይ ተሎ ኮይኑ ኣብ መዝሙር ዳዊት 119 እውን ትረኽብዎ ኢኹም። ንቃል ኣምላኽ ይፈርሆ። ንኣምላኽ ዘኽብሮ ሰብ ንቃል ኣምላኽ የኽብሮ። ንኣምላኽ ክፈልጦ ዝደሊ ሰብ ንቃል ኣምላኽ ይፈልጦ። ንኣምላኽ ክብሪ ኣምላኽ ክርኢ ዝደሊ ሰብ ንቃል ኣምላኽ የጽንዖ። ስለዚ መጽሓፍ ቅዱስና እንታይ ኢሉ ጎይታ ባዕሉ ክምስክር ከሎ በቲ ሓቂ ቀድሶም ቃልካ ሓቂ እዩ። ዝገርመኩም ቃል ኣምላኽ ሓቂ እዩ። ቃል ኣምላኽ ሓቂ እዩ። ባዕሉ ጎይታ እንደገና እንታይ ኢሉ እግዚኣብሔር ኢሳያስ 55:11 እቲ ካብ ኣፈይ ዝወፅእ ቃል እዩ ኢሉ። ዝገርመኩም እዚ ቃል ኣምላኽ እዚ ቀደም ህያው ዝነበረ ዘልኩም ሎሚ እውን ህያው ዝኾነ ከዓ ከምኡ ክኸውን እዩ። ነቲ ኣነ ዝደልዮ ከስልጥ፣ ዝገርም ከስልጥ ማለት እንታይ ማለት እዩ? ሓንሳብ ዘይኮነ ኩሉ መዓልቲ፣ ፕረዘንት ኮንቲኒየስ ቴንስ። ኣብቲ ኣነ ዝልእኮ ከቕንዕ እምበር ብኸንቱ ናባይ ኣይክምለስን እዩ። ቃል ኣምላኽ ዝገርመኩም መስተንክር እዩ፣ ሓቂ እዩ፣ ህያው እዩ፣ ይሰርሕ ድማ። ቃል ኣምላኽ ምስ ሰምዑ ሰባት ይልወጡ። ቃል ኣምላኽ ምስ ሰምዑ ሰባት ይጸናንዑ። ቃል ኣምላኽ ምስ ሰምዑ ሰባት ይፍወሱ። ቃል ኣምላኽ ምስ ሰምዑ ሰባት ይድሕኑ፣ ዳግም ይውለዱ። ቃል ኣምላኽ ህያው እዩ፣ ስልጣን ድማ ኣለዎ። ኣሕዋተይ፣ ቃል ኣምላኽ ሙሉእ ስልጣን ኣለዎ። ቃል ኣምላኽ ጆንግ ደግሞ የትሪረ ሰበይትን ሰብኣይን ኪዳን ዘይብሎም፣ መርዓ ዘይብሎም ሓደ እንተኾኑ ሓጢኣት እዮም ተይሉ ቃል ኣምላኽ ሓጢኣት እዩ። ኣብዚ ዘለናዮ ሃገር ስለ ዝመጻና ንቡር ስለ ዝኾነ ሓደ እዋን እዞም መገላገልትና ኣሕዋትና እንግሊዛውያን ኣሕዋትና ፓስተራት ከዕልሎም ከለኹስ ከመይ ኢለ እዮም? ከመይ ኢልካ ክትዛረብ ትኽእል? ሓጢኣት እዩ ግን ከመይ ኢልካ? ኩሉ ሰብ ስለ ዝገብሮስ ንቡር እንዲ። ዝገርመኩም ሰብ ኩሉ ወላ ይግበሮ፣ ልዕሊ ኩሉ ቃል ኣምላኽ ስልጣን ኣለዎ። ብዘየገድስ ዓለም ሙሉእ ወላ ይቀበሎ። ዓለም ሙሉእ ሰባት ይፍተውዎ ይጽልእዎ፣ ኣመንቲ ኩሎም ይቀበልዎ ኣይቀበልዎ፣ ቃል ኣምላኽ ብርእሱ ደው ይብል። ስለዚ መጽሓፍ ቅዱስ ሓጢኣት እዩ ተይልዎ፣ ኣነ ንስኻትኩም ደጊምና ሓጢኣት ንምባል ኣይንፈርህን ኢና። ቃል ኣምላኽ ህያው ስለ ዝኾነ፣ ስልጣን ስለ ዘለዎ፣ ንኣጋንንቲ የናውጾም፣ ሓይሊ መርገም ይግምጥሎ፣ ሓይሊ ስልጣናት የናውጾ። ኣሕዋተይ፣ ዲያብሎስ ምስ መላእኽቱ ይቐልዖ፣ ሓይልታት ጸልማት የናውጾምን ይሰብሮምን። ቃል ኣምላኽ ህያው እዩ ኣሕዋተይ፣ ስልጣን ከ ኣለዎ። ስልጣን ኣባና ኣለዎ። ንዝግዝእዎ ንዝሰልጠንዎ ቃል ኣምላኽ ኣብ ህይወቶም ይዓዪ። መጽሓፍ ቅዱስና ቃል ኣምላኽ እግዚኣብሔር ብቓሉ ንፍጥረት ፈጢርዎ ይብለና። ደሓር ክዛረብ ከሎ ከዓ ንብዘሎ ፍጥረት ድማ ብቓሉ ጸይርዎ። ጸይርዎ ማለት ሳስተይን። ዝገርመኩም ፍጥረት ኩሉ ብቓል ኣምላኽ እዩ ዝነብር ዘሎ። ምሳሌ ክበኩም እየ። እዚ ዘለናዮ ዩኒቨርስ ዝብልዎስ ዘለናዮ ዓለም ምድሪ እውን ከባብ ምዃና፣ ያው ከባብ እያ። ሕጂ ከባብ እያ ክብሉኻ ከለውስ ትግረምሽ። ገሌናስ ትፈልጢኹም ብታሕቲ ክንህሉ ከም ንኽእል። ሕጂ ከምዚ ኢልና ብጎኒ ኣለና፣ ከምዚ ማለት እዩ። ገሌናስ ከምዚ ኢልና ኢና ጠጠው ኢልና ዘለና። ሕጂ ቃል ኣምላኽ ምድሪ ፍጥረት ብምሉኡ፣ እዚ ኩሉ ከዋኽብቲ ፀሓይ ብምሉኦም ወላ ሓደ ዝሓዞም የለን። በይኖም እዮም ዝንሳፈፉ ዘለዉ። መን ሒዝዎም? ቃል ኣምላኽ ሳስተይን ይገብሮም ኣሎ። መርሚሮሞስ ፈቲኖሞስ ድላዮም ይበልዎ፣ ድላዮም ይጸውዕዎ፣ እንታይ ምዃኑ ኣይፈለጥዎን። መጽሓፍ ቅዱስና ግን ብቓሉ ሳስተይን ዓቒርዎ ጸይርዎ ብለና። እዚ ኩሉ ፍጥረታት ዝገርመኩም እዚ ቃል እዚ ጸይርዎ። ምድሪ ኣብ ዘላታ ክትዘውር ከላ ከይተንቀሳቐሰት በብእዋኑ ዝገርመኩም ከይደንጎየት። መጽሓፍ ቅዱስና ዓሻስ ብልቡ ኣምላኽ የለን ይብል ይብለና። ንዓይ ንዓኻትኩም እውን ከምኡ ቃል ኣምላኽ ንዘግዛእና ኣነ ኣምላኽ የለን ዝብል ከምኡ ዓሻ የለን። ንዓይ ገርምኩም ምድሪ ከምዚ ኢላ ክትዘውር ከላ ከየጎደለ ፀሓይ፣ መን እዩ ንምድሪ ፀሓይ ሲ ዝገርመኩም ሓንሳብ ሓንሳብ ፍሌር ትገብር፣ ከምዚ ዓብ ሓዊ እዩ ኣብ ውሽጡ ከም ዘለዎ። እንታይ ነዲዱ ይውዳእ እንድዩ። ቃል ኣምላኽ ሳስተይን፣ ቃል ኣምላኽ ክሳብ ንሱ ዝፈቐዶ ቃል ኣምላኽ ጸይርዎ ኣሎ። ኣብ ዘለናዮ ምድሪ ምንም ኣይንን ቃል ኣምላኽ ጸይርዎ ኣሎ። ቅዱሳን፣ ቃል ኣምላኽ ህያው እዩ፣ ስልጣን ኣለዎ። ኣባና ስልጣን ኣለዎ። ዳግም ክውለድ ከሎ ሰብ ረኣይዎ ኣሕዋተይ፣ ቃል ኣምላኽ ይሰምዕ እሞ እምነት ካብ ምንታይ እያ? ካብ ምስማዕ። ምስማዕ ኸ ቃል ክርስቶስ። ዝገርመኩም መይትና ነበርና፣ ብባህርና ምዉታን ዝነበርና፣ ሳላ ቃሉ ቃል ኣምላኽ ምስ ሰማዕና፣ ዘይጠፍእ ቃል ህያው ቃል ምስ ሰማዕና እንደገና ህያው ይገብረና። ቃል ኣምላኽ መስተንክር እዩ ኣሕዋተይ፣ መስተንክር እዩ። ንዓይ ንዓኻትኩም ዝዓበየ ገርምኩም ህያው ቃሉ እግዚኣብሔር ይብና። መንፈስ ቅዱስ ንቃሉ እዩ ስዒቡ ዝመጽእ። መንፈስ ቅዱስ ብቃል ኣምላኽ እዩ ዝመጽእ። መንፈስ ቅዱስ ምስ ቃል ኣምላኽ ሓደ ምስ ኮንካ እዩ ዝስዕብ። ቅዱሳን፣ ቃል ኣምላኽ ሕጂ እውን ይሰርሕ። ከምቲ ዝበልኩኹም ቃል ኣምላኽ ኣይትግበር ዝበለ ሎሚ እውን ከም ዘለዎ እዩ። ቃል ኣምላኽ ሓጢኣት ዝበለ ሎሚ እውን ሓጢኣት እዩ። ሮሜ 15:4 እንታይ ኢሉ? ብትዕግስትን ብምጽንናዕ ጽሑፋትን ተስፋ ምእንቲ ክኾነልናስ፣ እቲ ቀደም ተጻሕፈ ዘበለ ኩሉ ንምህሮና እዩ እተጻሕፈ ኢሉ። ዝገርመኩም ጽሑፋት ዘሎ ቃል፣ እቲ ቃል ኣምላኽ ዝተጻሕፈ፣ እቲ ቃል ኣምላኽ እዩ። እቲ ጽሑፍ ዝብሎ ዘሎ ቃል ኣምላኽ ንዑ ስክሪፕቸር ዝብሎ እዩ። ንሱ ንዓና ሎሚ እውን ንትምህርትና እዩ ተጻሒፉ ኢሉ። ቀዳማይ ቆሮንቶስ ከይድኩም ከዓ እዚ ኩሉ መለበሚ ክኸውን እዩ ዝበጽሖም። ንዓና እቲ መወዳእታ ዘመን ዝዘርከበና እውን ንተግሳጽ ክኾነና እዩ እተጻሕፈ ኢሉ። ናይ ዕብራውያን ጸሓፋ ተሪኢኹሞ ከማን ከምቲ ኣብ ማይ መሪባ ዘኾረይዎ ከምኡ ኣይተኾረይዎ። ዝገርመኩም ቃል ኣምላኽ ከም ዘለዎ መጽሓፍ ቅዱስ ብምሉኡ ሎሚ እውን ህያው እዩ። ንትምህርትና፣ ንተግሳጽ፣ ንምቕናዕ ተጻሒፉ ኣሎ። ህያው እዩ ንዓይን ንዓኻትኩምን ኣሕዋተይ። ጎይታ ሓደ መዓልቲ ከምዚ ኢልዎም፣ እቶም ኣይሁድ ከምዚ ኢልዎም፣ በቲ ንሱ ዝለኣኾ ኣይኣመንኩምን እሞ ቃል እውን ኣይሓደረኩምን ኢልዎም። ዝገርመኩም እዚኣ ፖይንት ሕዙ ኢኹም። ናይ ዘለኣለም ህይወት በተን ጽሑፋት እትረኽቡ እናመሰለኩም ሲ ትምርምርወን ኣለኹም። ንሳተን ከኣ ብዛዕባ እየን ዝምስክራ ኢሉ። ዝገርመኩም ቅዱሳን፣ ሰብ ንመጽሓፍ ቅዱስ እናንበበ ከሎ፣ ለይትን መዓልትን እናጽንዖ ከሎ፣ መጽሓፍ ቅዱስ ከተንብቦ ከለኻ ክርስቶስ ስእሉ፣ ምስሉ፣ ፍቕሩ፣ ህያውነቱ፣ ስልጣኑ፣ ዕቤቱ ተዘየርኢካ ቃል ኣምላኽ ኣባኻ ኣይሓደረን ማለት እዩ። ዝገርመኩም እዞም ዝዛረቦም ዘለዉ ሰባት ጎይታ ክዛረቦም ከሎ ለይትን መዓልትን ትምርምርዎን ኣሎ። ጎይታ እኮ ይመስኪሩ ኣሎ። ንቃል ኣምላኽ ትምርምርዎ ኣለኹም፣ ተንብብዎ ኣለኹም፣ ተጽንዕዎ ኣለኹም፣ ነገር ግን ቃለይ ኣይሓደረኩምን ኢልዎም። ምኽንያቱ እቲ ቃል ተንብብዎ ዘለኹም ብዛዕባ እዩ ዝዛረብ። ዝገርመኩም እቲ ቃል ብህይወት ተተንብብዎ ተዝርዳእኩም ነይሩ፣ ክመጽእ ከለኹ ምፈለጥኩምኒ፣ መን ምዃነይ መለለኹምኒ። እቲ ቃል ኣምላኽ ባዕሉ እተን ጽሑፋት ኩላተን ብዛዕባ እየን ዝምስክራ ኢሉ። ቅዱሳን፣ ቃል ኣምላኽ ከነንብቦ ከለና ክርስቶስ ክግለጽ ኣለዎ ብህይወትና። ከነንብቦ ከለና ቃል ኣምላኽ፣ ዝገርመኩም ቃል ኣምላኽ ንክርስቶስ እዩ ዘብርሃልና። መልክዑ፣ ስልጣኑ፣ ፍቕሩ፣ ሓይሉ፣ ተወፋይነቱ፣ ክብሩ። ዝገርመኩም ንቃል ኣምላኽ ከተንብቦ ከለኻ ንሱ እዩ ሞር ኣብ ውሽጥኻ እናበለ ዓበየ እናዓዘዘ ዝኸይድ። ቅዱሳን፣ ጸኒሑ ኣብ ማቴዎስ 23 ቁጽሪ 29 እንታይ ኢልዎም መስለኩም? ሰዱቃውያን መጺኦም እንታይ ኢሎሞ ክሓትዎ ከለዉ፣ ሙሴሲ እንተ ደኣ ሰበይቱ ከይወለደላ መይቱስ ሓዉ ይውረሳ። ሸውዓተ ኣሕዋት ከኣ ነይሮም። እቲ ቀዳማይ እትዋ፣ ደሓር ኩሎም መይቶም። ሕጂ ኣብ ሰማይሲ ወይ ከኣ ድሕሪ ትንሳኤስ ሰይቲ መኖም ክትከውን እያ ምስ በልዎ፣ ጎይታ ከም እንታይ ኢልዎ ምስለኩም? የሱስ መለሰ በለውን ይብለና። መጻሕፍቲ ክብሎም ከሎ ቃል ኣምላኽ፣ ቃል ኣምላኽ ወይስ ሓይሊ ኣምላኽ ሰኣን ምፍላጥኩም ትጋገዩ ኣለኹም። ቅዱሳን፣ ጎይታ ባዕሉ ይጥቀመሉ ኣሎ። ህያው ምዃኑ ቃል ስልጣን ከም ዘለዎ፣ ከምቲ ጽሑፍ ቃልካስ ኣብ ሰማያት ጸኒዑ ኣሎ ኣንቢበልኩም ዓንተወይ። ዝገርመኩም እዚ ቃል እዚ ዘለኣለማዊ እዩ። ዝገርመኩም ወላ ኣብ ሰማይ ክብ ዘሎ እኳ ስርዓትሲ ቃል ኣምላኽና እንታይ ኢልዎም? መጽሓፍቲ ቃል ኣምላኽ፣ እቲ ቃል ሰኣን ምፍላጥኩም ወይ ሓይሊ ኣምላኽ ሰኣን ምፍላጥኩም ትጋገዩ። ዝገርመኩም ቃል ኣምላኽ ምስ በለ፣ መጽሓፍቲ ምስ በለ ሓይሊ ኣምላኽ ከ ኢሉ። ቃል ኣምላኽ ወይ ከዓ መንፈስ ኣምላኽ ንቃል ኣምላኽ ስዒቡ እዩ ዝመጽእ። ንቃል ኣምላኽ ትቕበሎ፣ ምስ ቃል ኣምላኽ ኢንላይን ትኸውን፣ መንፈስ ኣምላኽ፣ ሓይሊ ኣምላኽ ከኣ ኣብ ህይወትካ ይመጽእ። ቅዱሳን፣ ጎይታ የሱስ ስልጣን ስለ ዘለዎ ቃል ኣምላኽ ተጠቂምሉ፣ ስልጣን ከም ዘለዎ ከኣ እቲ ቃል ስልጣን ከም ዘለዎ ንሽዑ ጥራይ ዘይኮነ ኣብታ ትንሳኤ መዓልቲ ትንሳኤ እውን ስልጣን ከም ዘለዎ ክዛረቦም ከሎ ንሪኦ። ግርምኩም መጽሓፍ ቅዱስና ኣነ ንስኻትኩምን ብሕጂ እውን ከም ዝበልኩም እናኸድና እናፈለጥና ጎይታ እውን እናረዳእና ከይድ ከሎ ዜና ክንሰምዕ ምስ ጀመርና እዞም ጎረባብትና ብዘየገድስ ዓለም ብምሉኣ ቃል ኣምላኽ ስልጣን የብሉን ትበሎ ኣነ ንስኻትኩምን በይንና። ቃል ኣምላኽ ስልጣን ኣለዎ። ቃል ኣምላኽ ህያው እዩ። ቃል ኣምላኽ ዘይጠፍእ ዘርኢ እዩ። ቃል ኣምላኽ ሓይቶሞ ብቃል ኣምላኽ መሊስሎም። ኣብ ዘመንና ክገርመኩም ቃል ኣምላኽ ተሓይትካ ሰብ ወይ ኩነታት ተሓይትካስ ብቃል ኣምላኽ ምምላሲ ናይ ሓቂ ዝኸውን እዩ ዝብለኩም ዘለኹ። ኣብ ዘለናዮ ሃገር ኣብቶም ክርስትያናት ዝዛረበኩም ኣለኹ፣ ኣብ ዓለም ኣይኮንኩን። የስሕቑኻ። ምስ ኩነታት ዝኸይድ እምበር ዝዳ ናይ ቀደም እንዲ ይብሉኻ። ቃል ኣምላኽ ግን ሎሚ ህያው እዩ ኣሕዋተይ። ሓደ መዓልቲ መጽሓፍ ቅዱስና እንታይ ይብለና? ሰብ ኤማሁስ፣ ክልተ ሰብ ናብ ኤማሁስ ዝኸዱ ነበሩ። ኣብ መገዲ ምስ ተደናገሩ ጎይታ ሕውስ ኢሉ እንታይ ሂብዎም? ኣነ እየ ኢልዎም። ኣቱም ኣሕዋተይ፣ ንዓይ ቃል ኣምላኽ ክሳብ ክንደይ ክነፍቅሮ ከም ዝግብኣና። ዳዊት ንቃልካ ኣፍቀርክዎ። ቃል ኣምላኽ ማለት እኮ ንቃል ኣምላኽ ምፍቃር ማለት ንጎይታ ምፍቃር ማለት እኮ እዩ። ህይወትና ካብ ቃል ኣምላኽ እንተርሕቕ ኣሎ ኮይኑ ዲያብሎስ። ንቃል ኣምላኽ ምፍቃር ማለት ንኣምላኽ ምፍቃር ማለት እዩ። እንታይ ኢልዎም ጎይታ? ንሱ ድማ ኣቱም ነቢያት ተዛረቦ ኩሉ ንምእማን ልቦም ዝደንጎየ ዓያሱ ኢሎም። ቃል ኣምላኽ ክገልጸሉ በብሓደ ብዛዕባኡ ተጻሕፈ ብምሉእ ክትርጉመሎም ጀመረ። ቅድሚ ኣማኢት ቅድሚ ኣሽሓት ዓመት ጸሓፈ፣ ሽዑ እውን ህያው ነይሩ። ሎሚ እውን ህያው እዩ። ንዘለኣለም ከኣ ህያው እዩ ኣሕዋተይ። ንጎይታ ክብሪ ንሃቦ። ስለ ቃሉ እስከ ኣሕዋተይ፣ ስለ ቃሉ። ዝገርመኩም እንታይ እዮም ድብሉ ክዛረቡ ከለዉ ሰባት ንቃል ኣምላኽ ቃል ኣምላኽ ኣይኮነን ንክብሉ መጽሓፍ ቅዱስና ሲ ክተንብቦ ከለኻ ገሊኡ ብዛዕባ ብዕራይ ይዛረብ፣ ገሊኡ ሰይጣን ተዛረቦ እዩ፣ ገሊኡ ሰብ ተዛረቦ እዩ፣ ገሊኡ መልኣኽ ተዛረቦ እዩ። ኣምላኽ ግን ቃሉ ኮይኑ ክሰፍር መለበሚና ክኸውን ኣብ ቃሉ እትይዎ። ሓንቲ ኣብነት ክህበኩም፣ ኣፍ እቲ ዘኽይድ ብዕራይ ኣይትእሰር ዝብል ኣሎ ዝብል ኣብ ሕጊ ሙሴ ጽሑፍ ኣሎ እሞ ኣምላኽ ዶ ብዛዕባ ብዕሩ ሓልዩ? ዝገርመኩም ኣብቲ ብሉይ ኪዳን ክትርእዩ ከለኻ ሓድሽ ኪዳን ግን ብርሃን ምስ ሃበና ዝገርመኩም ሽዑ እውን ህያው እዩ። ቃል ኣምላኽ ቀደም ህያው ሎሚ ህያው። ኣብርሃም ክልተ ወዲ ከም ዝወለደ እቲ ሓደ ካብታ ባርያ እቲ ሓደ ከዓ ካብታ ጭዋ ጽሑፍ እዩ ኢሉ እዚ ምሳሌያዊ እታ ሓንቲ ኢሉ ክምስላ ከሎ ጳውሎስ ምሳሌያዊ ስእሊ ገይሩ ክርእየና ከሎ ገላትያ 4:22 ንርእዮ። ቅዱሳን ቃል ኣምላኽ ሎሚ እውን ህያው እዩ። ሎሚ እውን ንግዜ እዩ። ሎሚ እውን ንዓይ ንዓኻ መምርሒና እዩ፣ መጓሰይና እዩ፣ መእተዊና እዩ፣ መውፅኢና እዩ፣ መንበሪና እዩ። ከም ማሕበር ኣምላኽ ብግልና፣ ከም ስድራ፣ ከም ዕሩኽ፣ ከም ጎረባብቲ፣ ከም ዜጋታት ቃል ኣምላኽ ገይርና ንምራሕ ኣሕዋተይ። ቃል ኣምላኽ ስልጣን ኣለዎ ብህይወትና ኣሕዋተይ። ናይ ዕብራውያን ጸሓፊ ክጽሕፍ ከሎ እንታይ ኢሉ? ቃል ኣምላኽ ህያውን መስለጥን ኢሉ። እሞ ካብ ክልተ ዝኣፉ ሰይፊ ዝበልሕ እዩ። ነፍስን መንፈስን መፈላለዩ ኣካላት ኣንጉዕን ክሳብ ዝፈላለ ዝሰጥም፣ ኣብ ምሕላልን ሓሳብ ልብን ከኣ ዝፈርድ ኢሉ። ዝገርመኩም ቃል ኣምላኽ መንፈስን ነፍስን ይፈላሊ፣ ውሽጢ ጅማት ከይተረፈ። እንታይ ማለት ይመስለኩም? ቃል ኣምላኽ ንኹላህና ዝኸውን ቃል እዩ። ንዝጓሃየ ሰብ ቃል ኣምላኽ፣ ንሕጉስ ቃል ኣምላኽ፣ ንድኻ ቃል ኣምላኽ፣ ንሃብታም ቃል ኣምላኽ፣ ንበዓል ስልጣን ቃል ኣምላኽ፣ ንባርያ ቃል ኣምላኽ፣ ንሸቃለ ቃል ኣምላኽ ኢለኩም ኣለኹ። ካብ ክልተ ዝኣፉ ሰይፊ ይበልሕ፣ ኣብ ውሽጥና ኣትዩ ይሰርሕ። ኣብ ኩሉ ቤት፣ እንዳ ሃብታም፣ እንዳ ነገስታት፣ እንዳ ዓበይቲ፣ እንዳ ሰበ ስልጣን፣ እንዳ ድኻ፣ እንዳ መበለት፣ እንዳ ኦርፋን፣ ቃል ኣምላኽ ህያው እዩ። ንኹሉ ዝኸውን፣ ኣብ እንዳ ኦርፋን ዝኸውን ቃል ኣለዎ እግዚኣብሔር። ኣብ እንዳ መበለት ዝኸውን ቃል ኣለዎ። ኣብ እንዳ ነገስታት፣ ኣብ እንዳ ሃብታማት፣ ኣብ እንዳ ምሁራት፣ ኣብ እንዳ ሰበ ስልጣን፣ ዘይተማህሩ ጭዋታት፣ ቃል ኣምላኽ። ትሑታት። ንኹሉ ሃና ዝኸውን ኣብ ኩሉ ክሰጥም ዝኽእል ኢልዎ፣ በቃ ይኣቱ። ቃል ኣምላኽ ዘይኣትዎን ዘይበጽሖን ስፍራ የለን። ቃል ኣምላኽ ሰሚዑ ሰብ ክነጽግ ይኽእል፣ ልቡ ስለ ዝተረረ ክቕበል ከዓ ይኽእል። ነገር ግን ኣይምልከተንን እዩ ዝብል ኣብ ምድሪ ዘሎ ኮይኑ ሓሳዊ። ቃል ኣምላኽ ስለ ዝብል ኩሉ ሰብ ሓሳዊ፣ ኣምላኽ ጥራይ ሓቀኛ ኮይኑ ይረኸብ ይብል ቃል ኣምላኽ። ቅዱሳን ሰባት ምስ ሰምዕዎ ንቃል ኣምላኽ ክነጽግዎ ይኽእሉ እዮም፣ ስለ ዘይደለይዎ። ልቦም እናተረሮም ከሎ ልቦም ከም ናይ ፈርዖን ከትርርዎ ይኽእሉ እዮም። እዚ ቃል ኣምላኽ እዚ ግን ዘይክልከል እዩ ኣሕዋተይ። ዘለዓለማዊ ኻ ኢሉ፣ ኣኽራን ከይተወልደ ምድርን ዓለምን ከይፈጠርካ፣ እረ ንስኻስ ካብ ዘለዓለም ንዘለዓለም ኢኻ ኢልዎ። ካብ ዘለዓለም ዘለዓለም ኣምላኽ ኢኻ። ኣምላኽ ዘለዓለማዊ እዩ። እቲ ዘለዓለማዊ ኣምላኽ፣ ኣምላኽና ዝገርመኩም ዘለዓለማዊ ቃል ይህብና። ናይ ኣምላኽ ባይ ፕሮዳክት ኩሉ ነገር ዘለዓለማዊ እዩ። ቃል ኣምላኽ ዘለዓለማዊ እዩ። የሱስ ክርስቶስ ትማልን ሎምን ንዘለዓለምን ንሱ እዩ። እምበኣር ኣሕዋተይ፣ ቀልጥፍ ኢለ ክውድኦ ምእንቲ፣ ቃል ኣምላኽ ኣይውሰኾ ኣይጎድሎ። ቃል ኣምላኽ ሙሉእ እዩ። ስለዚ ኣይውሰኾን እዩ፣ ኣይጎድሎን እዩ። ኣብ ራእይ ዮሃንስ እንታይ ኢሉ መስለኩም ክዛረብ ከሎ፣ ኣነ ቃላት ትንቢት እዚ መጽሓፍ እዚ ንዝሰምዑ ኩሎም እምስክረሎም ኣለኹ። ሓደ እኳ ናብዚ እንተወሰኸ፣ ኣምላኽ ከኣ ኣብዚ መጽሓፍ ተጻሒፉ ዘሎ መዓት ክውስኸሉ ኢሉ። ሓደ ሰብ እኳ ካብዚ ቃላት እዚ ትንቢት እዚ እንተኣጉደለ፣ ኣምላኽ ከኣ ካብተን ኣብዚ መጽሓፍ ተጻሒፈን ዘለዋ ኦም ህይወትን እታ ቅድስቲ ከተማን ግዲኡ ከጉድለሉ ኢሉ። እዚ ቃል እዚ ኣብ ዘዳግም ምዕራፍ 4 ቁጽሪ 2 እውን ንረኽቦ። ኣብኡ እንታይ ኢልዎም ኣሎ ሙሴ? ካብዚ ዝኣዘዝኩኻ ኣይተጉድል ኣይትወስኽ ኢልዎም ኣሎ። ንዕኡ ስምዓዮ ኢልዎም ኣሎ ኣሕዋተይ። ሕጂ ቃል ኣምላኽ ከነጉድሎ ክንውስኾ ኣይንኽእልን ኢና። መብዛሕትኡ እዋን እዛ ጥቕሲ እዚኣ ክትጠቕሳ ከለኻ ሰብ እንታይ እዩ ዝሓትት መስለኩም? እሞ እዚኣ ደኣ እሞ ንመጽሓፍ ራእይ ጥራይ ዘይኮነትን ኢሎም እዮም ዝሓቱ። ሓቀይ እንዴ? ዝገርመኩም ኣብ ዕብራውያን እሞ ክወስደኩም ሓንቲ ጥቕሲ ከም በልኩም፣ ዕብራውያን ምዕራፍ 1፣ 1ን 2ን እንታይ ይብለና መስለኩም? ኣምላኽ ይብለና፣ ብዙሕ ሳዕን ብብዙሕ መገድን ቀደም ነቦታትና ብነቢያት ገይሩ ምስ ተዛረቦም፣ ኣብዘን ዳሕሮት መዓልታት ንኣና በቲ ወራሲ ኩሉ ዝገበሮ ብእውን ዓለም ዝፈጠረ ወዱ ገይሩ ተዛረበና ኢሉ። ቅዱሳን፣ እንታይ ይብል ከም ዘሎ ክነግረኩም እየ። እዚ ጸሓፋይ ብዘየገድስ መን እዩ? እዚ ናይ እግዚኣብሔር መንፈስ ዝነፈሰ ጽሑፍ ግን እንታይ ይብለና ኣሎ? ኣምላኽ ኣብ ዘመናት ኩሉ ብዙሕ ሳዕን ብብዙሕ መገድን ቀደም ነቦታትና ገይሩ ተዛሪብዎም ኢሉ። ብነቢያት ገይሩ ተዛሪብዎም ኢሉ። ንዓና ግን እዞም ኣብ መጨረሻ ንዘለና ግን ኣምላኽ ክውድእ ከሎ በቲ ዓለም ብኡ ገይሩ ፈጠራ ብሓደ ወዱ ገይሩ ተዛረበና ኢሉ። እዚ ናይ ኣምላኽ ሰብ እዚ ይንበብ ብመንፈስ እዩ ዝጽሕፍ ዘሎ። ሕዝኒ እንታይ ማለት ምዃኑ ክነግረኩም ከለኹ ሎሚ ዘይተረዲእኩም ከም ፍቓድ ኣምላኽ ቀስ እንዳበልኩ እውን ክዛረበሉ እየ። ዲቴይል እንዳኣተኹ ክኸይድ እየ። ግን እንታይ ዝብል ዘሎ መስለኩም ቅዱሳን? ኣምላኽ ክሳብ መልእኽቲ ይሁዳ ብነቢያት ገይሩ ብሃዋርያት ገይሩ ተዛሪቡና። ዳሕራይ ግን ኣብ መወዳእታ ኣምላኽ ክዓጹ ከሎ ግን በቲ ሓደ ወዱ ገይሩ ተዛረበና ኢሉ። ራእይ ዮሃንስ ክንመሃር ከለና ትዝክርዎ ትኾኑ ተስፋ ገብር። ራእይ ዮሃንስ ራእይ ናይ የሱስ ምዃኑ ኣብ ምዕራፍ 1 ትረኽብዎ ኢኹም። ከም በልኩ በላ ራእይ ዮሃንስ ናይ ዮሃንስ ኣይኮነን፣ ራእይ ናይ የሱስ እዩ። እቲ መልእኽቲ ብምሉኡ ኣነ እንዳበለ ጎይታ ባዕሉ እዩ ዝዛረቦ። እቲ መልእኽቲ ብምሉኡ እቲ ጸሓፋይ እዩ ብናይ ሰብ ቋንቋ ገይሩ ክጽሕፎ ስለ ዝግብኦ ጽሒፍዎ እምበር ክዛረብ ከለኹ እምበልኩም። እቲ ቀልጢፉ ክኸውን ዘለዎ ንባሮቱ ምእንቲ ከሪኦም ኢሉ ኣምላኽ ዝሃቦ ናይ የሱስ ክርስቶስ ራእይ ብኢድ መልኣኹ እውን ንባርኡ ዮሃንስ ኣርኣዮ። ራእይ ዮሃንስ ኢለኩም ነይረ። ራእይ ዮሃንስ ክንመሃር ከለና ራእይ ናይ የሱስ እዩ። ራእይ ዮሃንስ መልእኽቲ ናይ የሱስ እዩ። ከም ዘለዎ መልእኽቲ ናይ የሱስ እዩ። ናብ ናይ ዕብራውያን ጸሓፊ እንታይ ይብል ኣሎ መስለኩም? ነቦታትና ንኹላህና እውን ክሳብ መልእኽቲ ይሁዳ ብነቢያትን ብሃዋርያትን ምስ ዛረበና፣ ኣብ መጨረሻ ግን እግዚኣብሔር ብሓደ ወዱ ተዛሪቡ ዓጽይዎ። ዘንበብኩልኩም ዓንተ ወይ ጎይታ እምበኣር ክዛረብ ከሎ ኣብዚ መጽሓፍ እዚ ክብል ከሎ ኣብ ዘሎ መጽሓፍ፣ ምኽንያቱ ኣብ ዘሎ ዘመናት ብምሉኡ ብነቢያትን ብሃዋርያትን ገይሩ ዝዛረበና ዝነበረ እግዚኣብሔር ዳሕራይ ግን ብሓደ ወዱ ብየሱስ ተዛሪብና። ናብዚ መጽሓፍ እዚ ዝውስኽ መዓት ክውሰኾ እዩ፣ ዘጉድል ከኣ ክጎድሎ ኢሉ። እምበኣር ቅዱሳን፣ ድሕሪ ራእይ ዮሃንስ ዝመጽእ ጽሑፋት፣ ድሕሪ ራእይ ዮሃንስ ዝመጽእ ቃል ኣምላኽ ተባሂሉ ዝመጽእ ቃል ኣምላኽ፣ ቃል ኣምላኽ ክብለኩም ከለኹ ተወሳኺ መጽሓፍቲ ኣሕዋትና ይጽሕፉ እዮም፣ ቅዱሳን ይጽሕፉ እዮም። ንዕኡ ማለት ኣይኮንኩን። ነዚ ቃል ኣምላኽ እናጠቐስና ንጽሕፎ ኣይኮንኩን ዘለኹ፣ ግን ተወሳኺ መጽሓፍ ራእይ ኣለና፣ መልኣኽ ተዛሪብና ዝብል ብምሉኡ ካብ ኣምላኽ ኣይኮነን። መጽሓፍ ቅዱስ 66 መጽሓፍቲ ኣለዎ። ብድሕሪኡ ዘሎ መጽሓፍቲ ተባሂሉ፣ ቅዱሳት መጽሓፍቲ ተባሂሉ እንድሕር ዝጽዋዕ ኮይኑ፣ ቅዱስ መጽሓፍ ኣይኮነን። ኣብ ልዕሌና ስልጣን የብሉን። ኣነ ንስኻትኩምን እነሰልጥኖ፣ እንግዝኦ፣ እንምርሓሉ 66 መጽሓፍ ቅዱስ ዝሓዘ መጽሓፍ ዘለዎ መጽሓፍ እዩ ማለት እዩ። ሕጊ እግዚኣብሔር ፍጹም ኢልዎ፣ ንነፍሲ ይመልሳ፣ ምስክር እግዚኣብሔር እሙን እዩ፣ ንገርሂ የጥብቦ ኢሉ። ዝገርመኩም ናይ እግዚኣብሔር ሕጊ ፍጹም እዩ። እምበኣር ኣሕዋተይ፣ ድሕሪ ናይ የሱስ ራእይ ወይ ድማ ናይ የሱስ መልእኽቲ ኣብ ራእይ ዮሃንስ ሰፊሩልና ዘሎ፣ ብድሕሪኡ ዝመጽእ እንድዒ ራእይ ተባሂሉ ዝመጽእ፣ መልእኽቲ ተባሂሉ ዝመጽእ፣ መልኣኽ ተዛሪቡና ተባሂሉ ዝጸሓፍ፣ ዝተፈላለየ ጽሑፋት፣ ካልእ ካልእ ዝመጽእ ብምሉኡ ኣነ ንስኻትኩም ዘይንቕበለሉ ምኽንያት፣ ካብቲ ገለ ምኽንያታት፣ ብዙሕ ምኽንያት ኣለና እንድዩ፣ ግን ኣምላኽ ብወዱ ምስ ተዛረበና ኣምላኽ ወዲ እዩ። ኣምላኽ ብድሕሪኡ ራእይ ዝበሃል ኣምላኽ ንቓሉ ዓጽይዎ ቢሉ። ቃል ኣምላኽ ብዘሎ ኩሉ ኢልዎ። ንሱ ነቶም ናብኡ ዝዕቀቡ ዋልትኦም እዩ። ከይዘልፈካ ሓሳዊ ኮይንካ ከይትርከብሲ ናብ ቃሉ ሓንቲ እኳ ኣይትወስኽ። ቅልጥፍ ኢለ ሰዓተይ ስለ ዝኸደ ገለ ገለ ካብ ታሪኽ ገሊጸ ብኣ ገይረ ክውድኣልኩም እየ ቅዱሳን። ገለ ትመሃሩ ትህሉ ተስፋ ገብር ብምሕረት ኣምላኽ። መጽሓፍ ቅዱስና 66 መጽሓፍ ዘለዎ መጽሓፍ እዩ። ኣረኻኽብኡ ካልእ መዓልቲ በብእዋኑ ንእሽተይ እናገበርኩ ክገልጾ ክፍትን እየ፣ እግዚኣብሔር ከም ዝረዳእና። ግን ብሉይ ኪዳን እተን 39 መጽሓፍቲ ጎይታ ባዕሉ ቃል ኣምላኽ ኢልወን፣ መዛሙራትን ነቢያትን ኢልዎ። ዝገርመኩም ንዕኡ ጎይታ ብቐጥታ ጠቒሱ ተጠቂሙሉ። ብዙሕ ግዜ ብቐጥታ ጎይታ እናጠቐሰ ተጠቂሙሉ። ስለዚ ጎይታ እቲ ከም ጎይታን ኣምላኽን ዝተቐበልናዮ የሱስ ክርስቶስ ስልጣን ተሂብዎ፣ ቃሉ እዩ ተኢልዎ፣ ኣነ ንስኻትኩም ድማ ቃሉ እዩ ክንብሎ ሽግር የብልናን። ብድሕሪኡ ግን ኣብ 90 ዓመተ ምህረት ጉባኤ ካውንስል ጀሚና ዝበሃል እተን 39 መጽሓፍቲ ሓድሽ ኪዳን ቃል ኣምላኽ ከም ዝኾና ብዕሊ ናይ እግዚኣብሔር ቅዱስ ጽሑፍ ምዃኑ ዝተኣወጀሉ ማለት እዩ። እተን ናይ ብሉይ ኪዳን 39 መጽሓፍቲ ኣብ 95 ዓመተ ምህረት ጆሴፈስ ዝበሃል ኣይሁዳዊ ታሪኸኛ እዩ፣ ብጣዕሚ ክትፈልጥዎ ትኽእሉ ኢኹም። ጆሴፈስ ዝበሃል መብዛሕትኦም ሰባት ናይ ኣይሁድ ታሪኽ ዝጽሕፉ፣ ወላ ኣይሁዳውያን ይኹኑ ወላ ክርስትያናት፣ ናይ ጆሴፈስ ታሪኸኛ ሂስቶርያን ስለ ዝነበረ ንሱ ዝጸሓፎ መጽሓፍቲ እዮም ዝውከሱ። ንሱ እውን ባዕሉ ከምኡ ምዃኑ ብ95 ዓመተ ምህረት ከምኡ ከም ዝነበረ ኣረጋጊጽዎ ማለት እዩ። እና ናይ ብሉይ ኪዳን 39 መጽሓፍቲ ብኸምዚ ተኣኪበን፣ ናይ ሓድሽ ኪዳን ድማ እታ ናይ መጀመርያ 27 መጽሓፍቲ ጉባኤ ኣቴኔሲስ ዝበሃል ክርስትያናት ምስ ተኣከቡ 367 ዓመተ ምህረት፣ እዘን 27 ናይ ሓድሽ ኪዳን መጽሓፍትና ብምሉአን ቃል ኣምላኽ ምዃነን ብወግዒ ተኣዊጁ ማለት እዩ። እና ስለዚ 27 ተደመሩ 39፣ 66 መጽሓፍቲ ኮይነን። ብድሕሪኡ ኣብ ጉባኤ ካርቴጅ እንደገና ድማ ኣብ 397 እተን 27 መጽሓፍቲ ናይ ሓድሽ ኪዳን ንሳተን ጥራይ ናይ እግዚኣብሔር ቃል ምዃነን እቶም ካውንስል እንደገና ኣረጋጊጾም ማለት እዩ። ብድሕሪኡ ኣብ 1540 ዓመተ ምህረት ከባቢ ጉባኤ ትረንት ዝበሃል እንታይ ኣውጆም መስለኩም? ኣፖክሪፋ ዝበሃል መጽሓፍቲ ኣብ ካቶሊክ ዘሎ ተወሳኺ መጽሓፍቲ ማለት እዩ። ንሱ ድማ ቃል ኣምላኽ ምዃኑ ተኣውጁ። ስጋብ 1540 ዓመተ ምህረት ከም ቃል ኣምላኽ ኣይውሰድን ነይሩ። ምናልባት ተወሳኺ መጽሓፍቲ ዝበሃል፣ ኣፖክሪፋ ዝበሃል መጽሓፍቲ ከም ቃል ኣምላኽ ኣይውሰድን ነይሩ። እዚ መጽሓፍቲ እዚ ገሊኡ መብዛሕትኡ መዓስ ዝጸሓፈ እዩ ተልና፣ ካብ ትንቢት ሚልክያስ ስጋብ ዮሃንስ መጥምቕ ዝመጽእ ኣብቲ 400 ዓመት ጸልማት ኣብ ዝነበረሉ ኣብ እስራኤል ሽዑ ዝተጻሕፈ መጽሓፍቲ እዩ። ታሪኻዊ ነገር ይህልዎ ኸውን እዩ። ነገር ግን መንፈስ ኣምላኽ ዝነፈሶ ፍጹም ስልጣን ዘለዎ ኢልና ግን ኣይንወስዶን ኢና። ንምንታይ ይመስለኩም? ካቶሊክ ንባዕሎም ክሳብ 1540 ዓመተ ምህረት ከምኡ ይወስድዎ ኣይነበሩን። ኣብዚ ዓመተ ምህረት እዚ ዝገርመኩም ብ1517 ዓመተ ምህረት ምሕዳስ ቤተ ክርስቲያን ወይ ድማ ሉተር ዝበሃል ሰብኣይ ታሪኹ ነዊሕ እዩ። እዚ ሰብኣይ እዚ ግን ኣብቲ ቤት መቕደሳት ናይ ዘለኣለም ህይወት ክሸጡ ምስ ረኣዮም፣ መንግስቲ ሰማይ ክትኣቱ ደሊኻስ ገንዘብ ተኸፊልካ ክእቶ እዩ እናተባህለ ክሽየጥ ምስ ረኣየ፣ ምስ መጽሓፍ ቅዱስ እውን ዝጋጮ ኮይኑ ምስ ረኸቦ፣ 95 ተሲስ ዝበሃል ወይ ድማ መርትዖ ኣቐሚጡ፣ በዚ መሰረት መጽሓፍ ቅዱስ ሰብ ብእምነት እምበር ብግብሪ ከም ዘይጸድቕ ኢሉ ምስ ጸሓፈ እሞ ምስ ተቃወሞ፣ ብድሕሪኡ ኣብ ጀርመንን ኣብ ኤውሮጳ ብምሉኡን ምሕዳስ መጺኡ፣ ሰባት ናብ ቃል ኣምላኽ ክምለሱ ጀሚሮም። ኢንፋክት ንሉተር ክሓትዎ ከለዉ እንታይ ኢሎሞ ደው ኣቢሎም? እምበኣር እዚ እምነትካ ክሓዶ፣ ሰብ ገንዘብ ብምሃብ ክጸድቕ ይኽእል እዩ፣ ንምዉት ክጽሊ ይኽእል እዩ ምስ በልዎ እንታይ ኢልዎም? ኣነ ክኽሕድ ተኾይነ ኢልዎም፣ ብቓል ኣምላኽ። ቃል ኣምላኽ ክብለኩም ከለኹ ሕጂ በቲ ተወሳኺ መጻሕፍቲ ዘይኮነ፣ በተን 66 መጻሕፍቲ ብኣንቲ ዘይረዲእኹምኒ ኢልዎም። ፈጺመ ፈጺመ ኣይክሕድን እየ፣ ሕልናይ እውን ኣይፈቕደለይን ኢልዎም። ኣንጻር ሕልናኻ ምኻድ ከኣ ኣይቅኑዕን እዩ፣ ጽቡቕ እውን ኣይኮነን። ስለዚ ክሳብ ብቓል ኣምላኽ ዘይርዳእኹምኒ ኣነ ኣይክሕድን እየ ምስ በሎም፣ ብድሕሪኡ መዓት ለውጢ መጺኡ፣ ቃል ኣምላኽ ሰባት ተረዲእዎም፣ በዘን 66 መጽሓፍቲ ሰባት ጎይታ እናተቐበልዎ፣ ብእምነት ምጽዳቕ ዝበሃል፣ ብእምነት ምድሓን ዝበሃል መጺኡ ክሳብ ኣባና በጺሑ ማለት እዩ። እና ኣብ ጀርመን ኣብዚ ዘለናዮ ሃገራትን ክስፋሕፋሕ ምስ ጀመረ ሽዑ እንታይ ኢሎም? ኦይ፣ ስለዚ ካልኦት እናመጹ እውን ናብኡ ገጾም ከይከዱ ምእንቲ ነዘን ዘለዋ መጽሓፍቲ እውን ቃል ኣምላኽ እየን ኢልና ንኣውጀን ተባሂሉ ተኣውጁ ማለት እዩ። ቅድሚኡ ግን ኣይነበረን። ስለዚ እምበኣር ታሪኽ ንዝፈልጡ፣ ሎሚ እውን ዘይፈልጡ ኣለዉ ኮይኖም፣ እተን ተወሰኽቲ መጽሓፍቲ ምምላድ በልዎ፣ ስግደት ንመላእኽቲ በልዎ፣ ንቅዱሳን ዝወሃብ ክብሪ፣ ንሕና ንሓደ ጥራይ ክብሪ ከም ዝወሃብ፣ ኣምላኽና ቀናእ ኣምላኽ ምዃኑ ድልዱል ዝኾነ መሰረት ቃል ኣምላኽ ኣለና። ኣምላኽና ኣነ ቀናእ ኣምላኽ እየ ዝበለ፣ ኣብ ቅድመይ ካልኦት ኣማልኽቲ ኣይሃልዉኻ ዝበለ ኣምላኽ፣ ተጋጭዩ ተመሊሱ እንደገና ድማ ንመላእኽቲ ስገደሎም ኣገልግለሎም፣ ንቅዱሳን ስገደሎም ኣገልግለሎም ዝብል ኣምላኽ ከም ዘይኮነ ስለ ንኣምን፣ ቃል ኣምላኽ ዘለኣለማዊ እዩ። መጽሓፍ ቅዱስና ኸኣ 66 መጽሓፍቲ ኣለዎ። ካብኡ ወጻኢ ኩሉ ግን ቃል ኣምላኽ ኢልና ኣይንቕበሎን። ኣብ ህይወትና ኮነ ከም ማሕበር ኮነ ብግልና ከም ስድራ ድማ ኣባና ስልጣን የብሉን፣ ብኡ ኣይንምራሕን። ኣምላኽ ብወዱ ምስ ተዛረበና ህያው ዝኾነ ቃል፣ ሕሱም ቃል ሂብና እዩ። ቃል ኣምላኽ ዘለኣለማዊ እዩ። ቃል ኣምላኽ ህያው እዩ። ንጎይታ እስኪ ክብሪ ሃብዎ እምበኣር። ብቃሉ ደስ ዝበሎ ካብ ዘለናዮ ሓፍ ኢልና ክንጽሊ ኢና። እስኪ ክብሪ ንኣምላኽ ይኹን። እዛ ጣቕዒትኩም ግን ኣይተረዳእትንን። ዋ፣ እንታይ ክብል ጸኒሐ ኣይተረዳእኩምን ማለት እዩ። ካብ ዘለናዮ ሓፍ ኢልና ንጸሊ። ካብ ዘለናዮ ሓፍ ኢልና ንጸሊ እሞ ቃል ኣምላኽ ዘለኣለማዊ እዩ። መምርሒና ቃል ኣምላኽ እዩ። እስከ ክብሪ ንኣምላኽ ይኹን። ኣብ ህይወትና ስልጣን ዘለዎ ቃል ኣምላኽ እዩ። እስከ ኣእዳውኩም ሓፍ ኣቢልና እስከ ንጸሊ እምበኣር። እስከ መምርሒና ንሱ እዩ። ስልጣን ኣለዎ ኣብ ህይወትና ኣሕዋተይ። ዓለም ሙሉ ኩሉ ትኽሓዶ ወላ ዓያሹ ወላ ይበሉና ሰባት፣ ዓያሹ እዮም ዝብሉና። ነዚ ቃል ሰሚዖም ዝመላለሱ መጽሓፍ ቅዱስና ብፁዓን ኢሉና። ነዚ ቃል ኣምላኽ ለይትን መዓልትን ዝመራምሮ ሰብሲ ኢልዎ እንታይ እዩ? ብፁዕ። ቃል ኣምላኽ ብፁዓን ኢሉና፣ ዓለምን ካልኦትን ድማ ዓያሹ ይብሉና። ወላ ዓያሹ ይበሉና፣ ደናቁር ይበሉና፣ ድሑራት ይበሉና፣ ካልእ እንተለዎም እውን ይዘርዝርዎ። ንሕና ግን ቃል ኣምላኽ ዘለኣለማዊ እዩ። ጥንቲ ዝነበረ ሎሚ እውን ዘሎ ዘለኣለማዊ እዩ። ኣብ ህይወትና ድማ ይገዝኣና። ኣብ ህይወትና ድማ ነግዝኦ፣ ነሰልጥኖ። መምርሒና ንሱ እዩ። ቃል ኣምላኽ ከምቲ ጥንቲ ሎሚ እውን ይፍውስ። ሎሚ ሰላም ይህብ፣ ሎሚ ሓጎስ ይህብ፣ ሎሚ ሰባት ዳግም ይወልድ። እስከ ኣሕዋተይ ኢድና ሓፍ ኣቢልና እስከ እምበኣር ቃልካ ሃበኒ እስከ ንበሎ። ንቃልካ ከፍቅሮ እስከ ርድኣኒ እስከ ንበሎ። ንቃልካ ከፍቅሮ ከም ዳዊት ንቃልካ ምስ ረኸብክዎስ በላዕክዎ። ቃል ኣምላኽ ይብላዕ እዩ ኣሕዋተይ። ቃል ኣምላኽ ምቁር እዩ። ቃል ኣምላኽ ካብ ወርቂ፣ ኣረ ካብ ወርቂ ይጸሪ ኢልዎ። ቃል ኣምላኽ ካብ ጽሩይ ወርቂ ይጸሪ ኣሕዋተይ። ይኹልዕ ኣሕዋተይ። ቃል ኣምላኽ ህያው እዩ ኣሕዋተይ። ቃል ኣምላኽ ዘለኣለማዊ እዩ። ቃል ኣምላኽ ህይወት እዩ። ቃል ኣምላኽ ብዛዕባ ክርስቶስ እዩ። እስከ ጸሊ ኣሕዋተይ፣ እስከ እግዚኣብሔር ንቃልካ ከፍቅሮ እስከ ሃበኒ እስከ ንበሎ። እስከ ንቃልካ ደገ ቃልካ ክፈተለይ እስከ ንበሎ ንእግዚኣብሔር። ኣሕዋተይ ሎሚ ንዓይ ንዓኻትኩም ዘድልየና ቃሉ እዩ። ሎሚ እስኪ ኣብ ህይወትኩም እንታይ ትልምኑ ትህልዉ ኣይፈልጥን እየ ኣነ። ንዓይ ንዓኻትኩም ዘድልየና ግን ቃሉ እዩ። ሓንቲ ቃል ተዛረብ ኢልዎ ቃሉ ኣሕዋተይ፣ ወደይ ድማ ይሓዊ። ሓንቲ ቃል ተዛረብ። ሎሚ ፈውሲ ዝደሊ ሰብ ቃል ኣምላኽ ፈውሲ እዩ። ከምቲ ቃል ኣምላኽ እቲ ቃል እንታይ ኢልዎ? ንዕጽምትኻ ፈውሲ ክኸውን ኢልዎ ኣሕዋተይ። ቃል ኣምላኽ ፈውሲ እዩ። ሎሚ ፈውሲ ዝደሊ ሰብ ኣብ ቃል ኣምላኽ ፈውሲ ኣሎ። ኣብ ቃል ኣምላኽ ሓይሊ ኣሎ። ኣብ ቃል ኣምላኽ ክብሪ ኣሎ። ኣብ ቃል ኣምላኽ ሃብቲ ኣሎ። ኣብ ቃል ኣምላኽ ጸጋ ኣሎ። ኣብ ቃል ኣምላኽ ህይወት ኣሎ ኣሕዋተይ። ክብሪ ንበካ ኣለና ጎይታ። ነመስግነካ ኣለና ጎይታ። ነመስግነካ ኣለና ጎይታ። ቃልካ ኣብ ሰማያት ጸኒዑ ዘሎ እግዚኣብሔር ነመስግነካ ኣለና። ቃልካ ስለ ዝሃብካና ተመስገን። ብቃልካ ንሕጎስ ኣለና። ብቃልካ ባህ ይብለና ኣሎ። ንዕጽምትና ፈውሲ፣ ንስጋና ፈውሲ ስለ ዝኾነ ተመስገን። ጎይታ ሰላምካ እግዚኣብሔር ኣእምሮ ዝሓልፍ ሰላም ኣብ ቃልካ ስለ ዘሎ ተመስገን። ካብቶም እኽሎምን ወይኖምን ምስ በዝሓሎም ዝሕጎስዎ ኣብሊጹ ሓጎስ ዝህብ ቃልካ ስለ ዝሃብካና ተመስገን። ካብ ጎዳጉድና ዘውፅእ ቃልካ ስለ ዝሃብካና ተመስገን። ፈውሲ ዝኾነ ቃል ስለ ዝሃብካና ተመስገን። ነኽብረካ ኣለና፣ ነመስግነካ ኣለና። በይንኻ ስልጡን፣ በይንኻ ዓቢ፣ በይንኻ ግኖን፣ ኩሉ ካባኻን ንኣኻን ዝኾነ በይንኻ ክብሪ ዝግባኣካ ክብሪ ንህበካ በቲ ተፍቅሮ ወድኻ የሱስ ክርስቶስ ህያው ስም፣ ኣሜን። ጎይታ ክብሪ ሃብዎ። ጎይታ ይባርኩም። ኣሜን። ብኢንተርነት ዘለኹም ኣሕዋትና እግዚኣብሔር ይባረኩም። ጽባሕ ሰዓት 2:30 ይራኸበና። ተባረኹ። እግዚኣብሔር ይባረኩም። ንሓድሕድኩም እስከ ቃል። ቃል ኣምላኽ ዘለኣለማዊ እስከ በሎ ንሓውኩም እስከ። ኣይልወጥን ይበልዎ እስከ። ጎይታ ይባርኩም።